دمعي تثبيت يا ريت يا ريت ريتارني اشهد ربي حبي ابدا مكتوب ريتارني اشهد ربي حبي ابدا مكتوب يا عقد المرمر يا تاجا يستان به جيد الراقي يا عقد المرمر يا تاجا يستان به جيد الراقي يا قصة شعب أريتريا يا وهج الثورة الدفاقي ريتارني اشهد ربي حبي أبدا مكتوب يا عقد المرمر يا تاجا يستان به جيد الراقي يا عقد المرمر يا تاجا يستان به الجيد الراقي يا قصة شعب أريتريا يا وهج الثورة الدفاقي ريتارني اشهد ربي حبي أبدا مكتوب هل تذكر أسمر يا ريتا إذ كانت تحلو الأزمان هل تذكر أسمر يا ريتا إذ كانت تحلو الأزمان إذ كان الشوق له قصة مدندن حس الفنان ريتارني اشهد ربي حبي أبدا مكتوب هل تذكر أسمر يا ريتا إذ كانت تحلو الأزمان سلام تخطاتلتنا الچانل كما يتخونوا تبوك تكونوا ناي وترو تمنيتنان باغنانيو لومون كم وترو اقداسن وانا وانت حستوتات حزنا لكم متسينا لنا سامو داتانا يزي مدام سانا كتصنحوا بخبر نعدمكم لايك مقبار شير مقبار ريتوغ من حسابكم بحانات من قد مقداف دما اقداسن وانا اقداسن حقازن يخون كل جزي بعقمنا تطافينا ان نقبروا حبريتا لايك غيركم ديهم شير غيركم ديهم نزغودي لاريمكم ديهم حساباتكم مخرهم هيبكم كتحجزوا خلهم ناي بحق صبو يخون سب دما مورال غيرو مليسو نكتصعر يخل مار هلو مار سدما اب صفح زبل ارستاتينا خنسجر كنفتن بزح زنقساقس بزح ناتغاير زخيد ارستات سلو دما نابوخن كيدنا مجمريا ناي سودان غعزو زغبرولو زلو اطمامتا بمعرباو ميديا بناي اثيوبيا ميديا بعبي دما نتسلي كنريو كنفتنينا از غدايزي ببزح منقدي كتنتن زخل مخانو مغنزاب كدلينا because there are many things happening at the same time مجمريا بمنقد السودان وهب زلو حبريتا كنجمر سراويت ناي سودان حدنتنا حيلي خيكم زلو يزنقر تمام شباب ما شاء الله براونو ايوه الله اكبر فاتر لجننا ان شاء الله لكن قلنا كمان نجي الميدان نجي نسمع كلام الزول في الميدان ده ولما جينا مورال فوق جينا نطمئن على الناس واحنا اصلا مطمئنين وجينا نشكر المشتركه ونقول شكرا المشتركه انتاي زرزلو تي حزب السودان ويون وتهدراو قطماتنا السودان كلاتهم هذا يطلعينا هذا يو نحجرنا دفرس زلو نسدما ازي ملشا ناي ارسف سلو زخوني كلنا صلاينا نصور غيرنا حيلتاتنا هاغيبنا ناب حدا جنبار كنقنق كنكلالنا زبل زربايت سمع زلو من البات زرباتات زي نقلينا بعمقت كيردعنا يخلي مغنياتو إرتراويان أبزو قدايات زي سلازيه لنا نبي حق بعض السودان زلو كنتاتن ناتنان عزيز تفليه نقري مغنياتو أبي إرترا حدا سراويتي زلو العمود ما نصوري هاجر مكل غالو لاونتن جزاتها واحدنتن ربحنا يتهاجرن محلاويو أب السودان قد بزح عينة تصدري زلو جيتي هاجر very fragmented you جيت تسقم تقدم تشفافينو سلازي خيز نبرا يفلتن نيرو اجيكن اتكونتات مبزحت غزي قلولا ومسمت شعوي زغحات እዚ ሕጅብ ሱዳን ንሪኦ ዘለና ኢትዮጵያ ዘላቶ ኩነታት እዩ ጥራይ እንታይ ትፍልሊ ኣብ ኢትዮጵያ ማእከላይ መንግስቲ ስለ ዘሎ ጥራይ ማእከላይ መንግስቲ እንተተነቃኒቁ
كلهم زم عتقات مليشا بريت على العلم حزام زلو شنو ولا نبلو دلنا ديو فانو نبلو ديو ناي واحد حيل ديو بسومال زلو ناي اوغادين حيل ديو ناي عفار حيل ديو ناي غامبيلا زلو عتقات ديوم اب دبوب زلو ديوم كلاتهم ناتهم مسحزو شعوتو تعدي انتاي كم زخون سيل نخدقبر عبنات كونا كاي خلي زي ناي سودان ريا زلنا سلازي اب سودان بزح عتق جلي زلو تقاليو عتق جلا مس منك السودان دويل له قاليو ناترب حي قبرالو بقدم ولا تهجر كلاكم نيري كل جزء نيري اب دارفور نابنت اللي بياخذ كتقولهم ذكر ويهم اب دارفور وتهدراتنا دارفور نير زومنا وتهدراتنا دارفور زبالو انصار منقسيم نعصنتنا دارفور دي قال مال زق على شي زبال ما عاد يزلو بخوتات نير ابكر منقسي سايقاصروني نير انا يذكر كنت شمنتن انا هنا اللي بياخذنا تخلنا دحرينا خارطوم مزيوم تبعتقات مليشا نعنا من قدر خيبوبنا نيرهم ساتهم قلنا خارطوماتيوم اب اندرمان كوينات كم زغبري ذكر ابرز ختما سلازي اتي سكيورتي فراجيليتي وكاناي وتهدراو حيلي دخمت اب سودان ناي نوح عمتات تمكريو زبا جنرال والقلمله كم زنابل حركات ما عاد يوم زغبرو بوليس بعسرت باسرا زغنا مخاين تعجيب حدا جنرال كنقص عصري اب رياليتي كنت سكيورتي اباراتس ناتهم ازي لحلوحي نير وصيتنا تدما زحجن ريا زلنا هنا نملس ابير ترا زلو ما تكرون كبير ترا سلمنتايو امنا مورال دسمعهم زلهم سير ترا بمخاد ناير ترا دغف سلمنتايو زغدسهم زلو دما ابزينا نريو نيشتين من اسمع ابزي كاريكم السودان ده تلفيتوه واجب كله واجب وطني في الفاو في سنار ما اعرف في جبل مويه في تندلتي في الجيلي في اي محل في الدب اي محل رفعنا حجر لقينا مشترك كده تجينا نقول لكم تحيه القائد العام الفريقون عبد الفتاح البرهان الله كم تري وزلهم تي قداي كلنا كابزن دحر حيلنا اكيدنا بكل زول حيلي ناب ار اس اف ناب تعتق من شاكت امت خلالو زبل زرباينا نسمع زلنا اذا كم زيلو نحلو خلو اذا زقبر زلو كنتات كلاتهم حدا عينت سمعيت حيزهم بحدا منفس نتا لولاونتنا السودان ويون حدنتنا السودان كسرحون تجميرهم نعتق من لشان مسعارو كبيت كونا يكلني يس قليل كم زي كونه بزع دفعات يقعد كم زلتي ار اس اف مهنيات حدش بينات كم زو خمس خل تردي ولو يقداس حنت ريبورت كبكمي ኤርትራ ምስ ግብጽ ትገብሮ ዘላ ኤርትራ ምስ ሱዳን ጌራቶ ዘላ መጀመሪያ ብዙሓት ሚድያታት ፎሬን አርቲክልስ ክጽሕፋሉ ጀሚረን ኣለዋ ገለ ካብቶም ማራ ጸላእትና ኤርትራ ድማ ንመንግስቲ ኤርትራ ብፍላይ ፕሬዚደንት ኢሳያስ ከመጉሱ ጀሚሮም ኣለው ሓደ ካብቲ ድብሎ ዘሎ ድማ ናይ ፕሬዚደንት ኢሳያስ ዘረባ ኣብ ዘለንቀነ ዝበላ one of the smartest things I have ever heard ታይሉ Sudan's stability is a prerequisite for the stability of the region زي بريزنت ኤርትራ ኣብ ሱዳን ኣብ ጸናሓሉ ዝበላ ዘረባ ናይ ሱዳን ርቃት ቅድመ ኩነትዩ ንርቃት ናይ ዞባ ቀርኒ ኣፍሪካ ተሐስብ እንድሕር ኮይንካ ስለምንታይ ከማ ዝብል ዘሎ ዘረባ እዚኣ ትርዳኣና ኣላ ምክንያቱ ኣብ ሱዳን ዘይርጉነት ሱዳን ኣዝያ ዓብ ሃገር እዩ ንሱዳን ክረጋጋእ እንተደየፍኪትካ እንታይ ክትገብር ዘለካ ዘይተኣደነ ሓይሊ ኩሉ ዓይነት ኣትይዎ ዘሎ ሃገር ስለ ዝኾነ ኩሉ እዚ ናይ ካልእ ኣጀንዳ ኣብ ሱዳን ኣትዩ ዘሎ ሰላም ክበካ ኣይኮነን እዩ ዝብለካ ዘሎ ገለገለ ሰባት ነዚያ ዘረባ ወይ ነዛ ኣካይዳ ናይ ፕሬዚደንት ናይ ኤርትራ እንታይ ዝመስሎም ዘሎ ኣብ ጉዳይ ዓድና ዘይንገብር ናትና ዘይቀዳምነት ዘይንህብ ነው ኣብ ብዙሕ ግዜ ኣነ ከምየ ዝብል ኤርትራ ኣተኩራ ኣብ ጉዳይ ውሽጣዊ ኩነታታ ተረሲዑ ዘሎ ቁጠባዊ ጉዕዞናትና ኣብኡ ክኸውን ኣሎ ባህላ ኣብኡ ይሰማማዐ የግዳስ ናይ ሱዳን ጉዳይ ንኤርትራ ብቐጥታ ዝትንክፋ ጉዳይ እዩ ስለምንታይ ሱዳን ኣይኮነን ሎሚ ከም ዝፋሕፋሕ ኢላ ኸላ عمر البشير ابز مرحله زنبره تجبر الشبرا زبال اب سودان اتيو انت عينت صقم فطيرنا نير نايز اسلاماوي اكايدات نايز جبر الشبراوي منفس ابيرترا كميل تدفي متينا نير تكروت خوينكم ምናልባት ኣብ መንደፈራ ነርካ ኣብ ደغيحተ ነርካ ገለ ከይርዳ ካይ ይخلي زي ኣብ በዓል ከረንተ ነርካ ግን ዝናይ ሓምሻይ መስርዕ ዶ ገለዶ ናተባህለ ኣነና በቀረባ ወደ ሓቦይ ካብ ሓደ ከተማ ናብ ካል ከተማ እናኸደኸሎ ታመኪና ትጽርግያ መዓልታዊ ድፍተሽ ፈንጂ ስለ ዝተከለሉ በታ ፈንጂ ታመኪና ንሱ ድማ ህይወቱ ሲኢኑ ማለት እዩ ኣብ 1997 ነቢሉ ስለዚ እዚ ናይ ግብረ ሽበራዊ ኣካይዳ ካብ ከረን ንሳሕል ገጽካ ክትከይድ ካብ ከረን ንበርከ ገጽካ ክትከይድ ንቁርተ ዲኑ መንሱራ ዲዩ ንገለ ክትከይድ ማራ ከቢድ ነይሩ ዝኻንታይ እዩ ብዙሕ ሓይሊ ካብ ሱዳን ዝድፋእ ዝነበረ ፍላይቲ ኦሳማ ቢንላደን እውን ኣብ ኣትዩላ ዝነበረ ጸቕጢ ማለት እዩ ግብረ ሽበራዊ ሓይሊ ሱዳን መደበር ንክትከውን ኣብ ዝበሃለሉ ዘሎ ስለዚ እንታይ ኢና ንብል ዘለና
ጉዳይ ናይ ሱዳን ሴኩሪቲ ናይ ሱዳን ንኤርትራ ኣዝዩ ኣገዳሲ እንተዘየለ እዚ ግብረ ሽበራ እናበሉ ድራማ ዝገብርዎ ዘሎ ኣሜሪካ ሪል ግብረ ሽበራ ክፍጠር ከም ዝኽእል ክርዳእና ክኽእል ኣሎ ሱዳን ድማ ስቡዕ መሬትን ዓበ ሃገርን ስለ ዝኾነ ማንም ዘርከበ ክገብረሉ ዝኽእል ኣዝዩ ዓበ ሃገር እዩ ስለዚ ናይ ሱዳን ርግኣት ኣብ ቀርኒ ኣፍሪካ ርግኣት ተደሊኻ ቁፅሪ ሓደ ኣገዳሲ እዩ ዘብሎ ዘሎ ካብዚ ዝብገስ ከም ኤርትራውያን ክንሪኦ ከለና ድማ ንዓና ልዑል ኣገዳስነት ኣለዎ ንብሎ ዘለና በዚ ምክንያት እዚ ስለዚ ናይ ኤርትራ ፕሬዚደንት ናብ ሱዳን ምጋሹ ብብዙሕ መንገዲ ዝትርጎም ዘሎ እዚኻ ኤርትራ ሒዛቶ ዘላ መርገፂ ተስፋ ንገብር ካልኦት መራሕቲ ናይቲ ከባቢ ድማ ከምኡ ክሕዙ እዩ ዝበሃል ግን የለን ኩሎም ቶም ካልኦት ክሕዙ ኣይትክእሉን እዮም እዚኣ ዘረባ ስምዕዋ ስለምንታይ ኣብ ቀርኒ አፍሪካ ኤርትራ ጥራይ ንጉዳይ ሱዳን ትጓየሉላ ኣብ ስምዑ To speak to the Emirates, even if you absolutely disagree fundamentally with what they're doing in Darfur. They've made themselves indispensable in this very strategically critical area of the world. They always say you need to call +971, which is their country code, if you want anything done in Libya, in Sudan, in Somalia, or in Yemen. And it's true. They are the biggest, they're not the only player, but they're the most important player. The Emiratis want to be this larger than life gatekeeper, if you will. እንታይ ዝብል ዘሎ እዚ ዶክተር ኣንድሪያስ ዝበሃል ንጉዳይ ናይ ሱዳን ዓብ ሪሰርቸር እዩ ጉዳይ ናይ ኢማራት ብዕምቆት መፅናዕታ ኣካይድዎ ዝዛረብ ዘሎ እዩ ናይ ብሓቂ ገለ ካብቶም ብትብዓት ውሽጢ ዝኣተዎ ሪሰርች እናገብረ ንጉዳይ ናይ ሱዳን ጥራይ ዘይኮነስ ነቲ ናይ ኢማራት ኣካይዳ ዘጋልጥ ዘሎ ዓብይ ምሁር እዩ ስለዚ እንታይ ዝብል ዘሎ ኢማራት ፍተዎም ፅልኣዮም ኣድንቆም ዋላ ተፃባእዮም ኢንዲስፐንስብል ወይ እውን መተካእታ ዘይብሉ ሓይሊ ኮይኖም ኣለዉ ኣብ ቀርኒ ኣፍሪካ ብጉዳይ ናይ ሱዳን ክትዛረብ ተደሊኻ ቻይና ድዩ ራሽያ ድዩ ዩኤን ድዩ ኤሮፓ ድዩ ኣሜሪካ ድዩ whoever the power is ብጉዳይ ናይ ሱዳን ክትዛረብ ተኮይንካ ንኢማራት ረጊፅካ ክትከይድ ኣይትኽእልን ኢኻ ብጉዳይ ሶማልያ ክትዛረብ ተኮይንካ ንኢማራት ረጊፅካ ክትከይድ ኣይትኽእልን ኢኻ ብጉዳይ የመን ክትዛረብ ተኮይንካ ንኢማራት ረጊፅካ ክትከይድ ኣይትኽእልን ኢኻ ብጉዳይ የመን ክትዛረብ ተኮይንካ ንኢማራት ገዲፍካ ክትከይድ ኣይትኽእልን ኢኻ ስለዚ ኢማራት ንነፍሶም ቀዳመይቲ ተሓተቲ ብጉዳይ ናይ ኢማራት ጥራይ ዘይኮነ ብጉዳይ ናይ ብዙሓት ሃገራት ከም ዝኸውን እዮም ዝገብሩ ዘለዉ እዚ ኸ እንታይ ማለት እዩ ኤኒቲንግ ኣብዚ ኣፍሪካ ወይ እውን ኣብ ብዙሓት ሃገራት ኣፍሪካ ዘሎ ኣብ ማእከላይ ምዕራብ ዘሎ ማእከላይ ምብራቅ ዘሎ ነገራት ቀዳማይ ቴሌፎን ናብ ኢማራት ክድወል ክኽእል ኣሎ ምስ ኢማራት ኮንታክት ክግበር ክኽእል ኣሎ እዚ ኸ እንታይ ዝገብረካ ሬሌቫንስ ኣገዳስነት ናትካ ላዕሊ እዩ ዝኸውን ኣብ ብዙሕ ኩርሲ ኣብ ብዙሕ ጣውላ ናይ ኔጎሲዬሽንስ ክትዕደም ኢኻ ማለት እዩ ስለዚ ኢምፖርታንስ ናትካ ሬሌቫንስ ናትካ ንላዕሊ ዝመፅእ እዚ እንታይ ማለት እዩ እዚ ኣብ ፖለቲካ ፅልዋ ናትካ ክዓቢ እንድሕሪ ኮይኑ ሓደ ብቁጠባኻን ብሰናይ ተግባራትካን ክትከውን ትኽእል ካልኣይ ድማ ከምዚ ኢማራት ትገብሮ ዘላ በብዙሕ ሕማቕ ምግባር ኣብቲ ጣውላ እንተስፈትዮም ድዮም እንተወስ ተገዲዶም ክዕድሙኻ ከም ዘለዎም ኢኻ ትገብር ዘለኻ ስለዚ እዞም ኩሎም ኣብ ትሕቲኡ ዘለዉ ናይ ኢትዮጵያ ከረሲአልኩም ብጉዳይ ኢትዮጵያ እንድሕሪ ኮይኑ ብዘይ ኢማራት ክግበር ዝኽእል ነገር የለን ስለዚ ንብዙሓት ሓይልታት ኣብ ቀርኒ ኣፍሪካ እታ እንኮ ተሪፋቶም ዘላ ኤርትራ ኣብዚ ንኣብነት ኬንያ ይብሉ ኬንያ ተታሒዙ ዘሎ እዩ መራሒ ናይ ሶማልያ ተታሒዙ ዘሎ እዩ ዳርጋ ብንዮም ተኸይድካ ጫታ ኢልካ ተታሒዙ ዘሎ እዩ ደቡብ ሱዳን ሙሉእ ብምሉእ ተታሒዙ ዘሎ እዩ ኡጋንዳ እውን ቱ ሰም ኤክስተንት ታንዛንያ ከምኡ ስለዚ ኣበይ ዘሎ እቲ ፖለቲካ ኢማራት ዘይተቆፃፀሮ እንድሕር ኢልካ ከቢድ እዩ ስለዚ እቲ ኢማራት ሒዛቶ ዘላ መንገዲ ቀሊል መንገዲ ይኮነን ምክንያቱ ብዙሓት ሃገራት ከምዚ ዓይነት ብትእትታው ክገብራ ከለዋ ብዙሕ ገንዘብ እዩ ዝሓተን ብዙሕ ክሳራታት እዩ ዘስዕበለን ንኢማራት ግን ነቲ ተውፅኦ ዘላ እውን ትመልሰ እያ ምክንያቱ እዚአን ሃገራት ፋሕፋሕ ክብላ ከለዋ ብዙሕ ነገር እውን ከይንሰምዖ ንኽእል ኢና እዚ ሱዳን ፋሕ ምስ በለት እንታይ ኣጋጢሙ ሃብታማት ናይ ሱዳን ገንዘቦም ኣበይ ሰይዶሞ መብዛሕትኦም ኢማራት እዮም ሰይዶሞ ስለምንታይ ኣማራፂ የብልካ ናብ ካልእ ወይ ቀጠር ኢኻ ክትከይድ ወይ ኢማራት እቶም ካልኦት እቲ ባንኪንግ ሴክተር ናቶም ምዕቡል ኣይኮነን ኤሮፓ ይቅበሉኻን እዮም ከመይ ጌርካ ምፂኻ ዶ ግሉዶ ስለ ዘለዎም ናይ ኣፍሪካ ገንዘብ ኣይቅበልዎን እዮም ብዙሕ ግዜ ሽግር ኣለዎ ስለዚ እቲ ሃብታም ናይቲ ሃገር ብምሉእ ናብ ኢማራት እዩ ዝኸይድ ትካላቱ ድዩ ሓሳባቱ ድዩ ገለ ወይ እውን ናብ ቀጠር እዩ ዝኸይድ ሜቢ ገለ ናብ ስዑድያ ክኸይድ ይኽእል ገለ ድማ ናብ ዑማን ክኸይድ ይኽእል መይ ካልእ ዝበዝሐ ገንዘብ ግን ከምኡ እዩ ሱርያ ክትወድቕ ከላ ዝበዝሐ ገንዘብ ናብኡ ይኸይዱ ሊባኖስ ምስ ወደቐት ዝበዝሐ ገንዘብ ናብ ኢማራት ይኸይዱ ቱኒዝያ ክትወድቕ ከላ ናብኡ ናይ ግብፂ ዝበዝሐ ገንዘብ ናብ ኢማራት ይኸይዱ ስለዚ ዋላ እተን ሃገራት ክወድቃ ከለዋ እውን እቲ ናይ ኢማራት ተደላይነት ኣዝዩ ይዓቢ ብዙሕ ካፒታል ይመፆም እዩ ካብተን ሃገራት ዝመፅእ ፀጋታት እውን እንተኾነ ናብኦም ይኸይድ እዩ ልዕሊ ኩሉ ድማ እዚ ፖለቲካዊ ፅልዋ ዝህቦም ዘሎ ድማ ንኢማራት ኣዝያ ካብቲ ዘላቶ ንእሽተይ ወዱ ነዚ ሓውዲ ወላ ወዱ ነዚ ቤንዛይድ ወራሲ ዓራድ ዝበሃል ማለት እዩ ካልድ ገለዮም ዝብልዎ ምስ ዶናልድ ትራምፕ ኣብ ዝተራኸበሉ ኣብ ዝቐረባ ንእሽተይ ኢልኩም ኣይጠንዓቑና ናትና ህራም ልዕሊ ዓቕምና ኢና ክንሃርም ንኽእል ዊ ፓንች ቢዮንድ ኣወር ሳይዝ ኢልዎ ስለዚ ዳት
I give you دونالد ترامب ما تقبل يا العامكم كتهارمو تقول وي انتم متاطر هاجر مخانكم تردين له بمبال انا تناتم كنتات قليص له سلازي امارات انت سفلتي خايا انت تصلي خايا اب كبابينا تغبرو زلا كايدا قلت زخونه زخا ما نم تطو قبليكلني انت واحد ابزبن دونالد ترامب معناته زي ريبورت زي سمعوا تمليسه كتحازلكم زي ايرترا تغبرو زلا بيناي مقان كرهم زلو ኢድኣታውነት ኣሜሪካ ነጽገሎም ኣብ ዞባ ቀርኒ ኣፍሪቃ ዝፍጠሩ ጉዳያት ብውሽጣውን ዞባውን ጽምደታት እዮም ዝፍትሑ ብምባል ኣሜሪካ ንኩናት ሱዳን ደው ንምባል ዝጀመረቱ ዲፕሎማስያዊ ንጥፈታት ከምዚ የዋፅእ ኣብ ፖርት ሱዳን ተዛሪበሎም ፕሬዚደንት ባይት ላዕላዊ ስግግር ሱዳን ጀነራል ዓብድልፈታሕ አልቡርሃን ድማ ንመንግስቲ ኤርትራ ንኢድወሎም ትማል ቀዳም ብሃንደበት ናብ ከተማ ፖርት ሱዳን ዝኣተወ ፕሬዚደንት ኤርትራ ኢሳያስ ኣፈወርቂም ድሙቕ ኣቀባብላ ተገይሩሎም ጀነራል ቡርሃን ኤርትራዊ መዘኑ ኢሳያስ ኣፈወርቅን ኣብ ዞባዊ ወጥሪም زيادة ጥቡቅ ምትሕባር ክገብሩ ዳግም ቃል ተኣታትዮም ሓላፊ ላዕላዊ ቤት ምክሪ ሱዳን ጀነራል ዓብድልፈታሕ አልቡርሃን ፕሬዚደንት ኤርትራ ኢሳያስ ኣፈወርቅን ኣብ ቀርኒ ኣፍሪቃ ንዓበይ ዝኸይድ ዘሎም ዘይምርግጋዕ ኣብ ዝረኣየሉ ዘሎ እዋን ስትራቴጂካዊ ምሕዝነት ንምድላል ፀጥታውን ቁጠባውን ምትሕባር ንምሕያል ተሰማሚዖምሎም ኣፈወርቂ ናብ ፖርት ሱዳን ዘካየደ ዑደት ድሕሪ ኣብ 2019 ካብ ስልጣን ዝተኣለየ ፕሬዚደንት ዑመር አልበሽር ንፈለማ እዋን ዝገብሮ ኮይኖም ኢትዮጵያ ናብ ገማግም ቀይሕ ባሕር ክትኣቱ ድሌታ ምግላፅ ኣስዒቦም ወጥሪ ኣብ ዝዓበየሉ ዘሎ እዋን እዩ ኢሳያስ ኣብ ከቢድ ስክፍታ ኮይኖም ናብ ፖርት ሱዳን ተጓዒዞም ኤርትራ ኣብ ውሽጣዊ ኩናት ሰራዊት ሱዳን አንጻር ቁልጥፉ ሃብቲ ደገፍ RSF ከም ቀንዲ መሓዛ ሰራዊት ሱዳን ኮይናውን ተንቀሳቀስ ከም ዘላ ዝፍለጥ ኮይኖም ንካርቱም ፖለቲካዊ ድጋፍ ብምሃብ ከምውን መሰልጠኒ መሓዙት ዕጡቃት ጉጅለታት ኣብ ኤርትራ ኮይና እናገልገለት እያ ትርከብ ካብ ላዕላዊ ቤት ምክሪ ዝወፀ መግለፂ ከም ዘመላክቶ እቶም መራሕቲም ሓበራዊ ምትሕጋዝ ምንቅስቃስ ዝያዳ ንምዕባይ ከም ዝዝራረቡን ዞባዊ ምዕባለታት ከም ዝገምገሙን ገሊፆም ብርሃን ኣስመራ ላዕላዊ ሱዳን እትቦ ደገፍ ብምዳድ ክልቲያዊ ርክብ ስትራቴጂካዊ ክብል ገሊፆም ኣፈወርቂ ንሓድነት ሱዳን ዘለዎ ደገፍ ኣረጋጊጹ ናይ ደገ ምትእታው ብምጻግ ቀንዲ ጉዳያት ንምፍታሕ ዞባዊ ምትሕባር ከም ዘሊም ኣስሚሩሉ ክብል ብሓፈሻ እዚ ትንሪዮ ዘለና ፖለቲከኛታት ወይ ካብ ሚድያ ናይ ኢትዮጵያ ዝብሎ ዘሎ ይብዛዕቦ ንቐጽል ብዛዕባው ዝበሃል ዘሎ ክልተ ሰለስተ ሪያክሽንስ ክንሪኢና የኤርትራው ፕሬዝዳንት ኢሳያስ አፈወርቂ ሱዳን ገብተዋል ከጀነራል አልቡርሃን ጋር ተገናኝተዋል ጎበዝ ነገሩን በጣም እያወሳሰቡት ነው የሚገኙት እንግዲህ የኢትዮጵያ የቀይ ባህር ጥያቄ እየተጠናከረ መጥቷል የሱዳን እርስ በርስ ግጭትም እጅግ እየተጠናከረ መጥቷል ግብጽ በሱዳን በኩል ደህንነቴ አደጋ ላይ ወድቆብኛል የሚል መግለጫዎችን ካወጣች ከቀናት በኋላ የግብጽ መንግስት የሱዳን ወደቦችን ለማልማት ዝግጁ መሆኑን ከገለጸ በኋላ የኤርትራው ፕሬዝዳንት ኢሳያስ አፈወርቂ በጀነራል አልቡርሃን ግብዣ ሱዳን ገብተዋል ወደ ፖርት ሱዳን ነው ያመሩት ፖርት ሱዳን በመግባትም ከጀነራል አልቡርሃን ጋር መገናኘታቸው ተገልጿል እንግዲህ ሁለቱ መሪዎች በሚያደርጉት ውይይትም ደግሞ ኢትዮጵያ ቀዳሚ አጀንዳ እንደምትሆን እየተጠበቀ ይገኛል መረጃውን እየተከታተልኩ አደርሳችኋለሁ እናንተ ግን ለምን ይሄዱ ይመስላችኋል ኮሜንት ሴክሽን ላይ ሐሳባችሁን አስቀምጡልኝ ባይ ከምዚ ትሪእዎ ዘለኹም እቲ ንሰምዖ ዘለና ብወገን ኢትዮጵያ ስፍሕ ዝበለ ክትትል እዩ ዝወሃቦ ዘሎ ሓደ ካብቲ ዝበሃል ዘሎ ከርእየኩም እንድሕር ኮይነ just give me a second እዚኣ ከም ትሪእዎ ዘለኹም ሓደ ካብቲ ሪያክሽንስ እዩ ተደጋጋሚ እዮም ከዓ ብጉዳይ ናይ ኤርትራ ቢዚ ዝኾኑ ቢዚ ዘግብሮ ምክንያት ድማ ኣለዎም there was this article ኣብቲ ናቶም ኣዲስ ስታንዳርድ ዝበሃል ከማ ብዛዕባ ኤርትራን ኢትዮጵያን ኤርትራን ሱዳንን ሓያል ዝኾነ መርገፂ ሒዘን መፅአን ከም ዘለዋ ዝገልጽ ጽሑፍ ኣውፅኦም ነይሮም ድሓን ኣብ ካልእ ተረኺበ ከም ጻልኩም ብርግጽ ናይ ኤርትራ ጉዳይ ብቐረባ እዮም ዝከታተልዎ ዘሎ ኤርትራ ትገብሮ ጽልዋ ድማ ንዓታቶም እውን ኣዝዩ ዘገድስ ከም ዝኾነ ፍሉጥ እዩ ምክንያቱ ኣብ ጉዳይ ነሱ እዚ ናይ ሱዳን መግለፂ ኢና ንርኢ ዘለና ብብዝሒ ናይ ኤርትራ ተበግሶታት ከም ዝንእዱን ኤርትራ ኣዝያ ኣገዳሲት ሃገር ምዃና ንዓታቶም እዮም ዝገልጹ ወላቲ ሞራል ናይቲ ህዝቢ እውን ክትሪኦ ከለኻ ሰራዊት ናይ ሱዳን ውፅኢት ከም ዝፅንድሕሪ ኮይኑ ድሮናት ስለ ዝረኸበ ወይ እውን ሚሳይላት ከም ዝንሪዮ ዘለና ሓደ ግዜ እኮ ኤርትራ ማለት ካብዚኦም ከባቢናስ ኣዝና ዝተፈለና ኢና ክንብል ከለና ትዕቢት ገለ ከይመስለኩም ሉክ ኣት ዲስ ኣሚን እቲ ውግእ ከማ ንበይኑ ነፍሱ ዝኸ እዚ ረይዎ ናይ ሱዳን ውግእ እዩ ዝበሃል ዘሎ ኣይተኖ ኣነ ከምዚ እናገበርካስ ከመይ ጌርካ ክትዋጋእ أي مقبلات بيشوف وطنيتنا كمقاومة شعبية ሕጂ እናተዛረበ ነዚ ሚሳይል ዝገብር ዘሎ ንህዝቢ እናተዛረበ ማለት እዩ ወታደር ናይ ሱዳን ወታደር እዚ አይ ቲንክ ላፅዲ ወላ እንታይ ኩናት ኣይርዳእካን ነቲ ሚሳይል ይዓጥቀሎ ፀላኢ ይፈልጥ እንታይ ዓይነት ሚሳይል ኣለዎም ብኸመይ ይትኩስዎ ኣለዉ ይፈልጥ በዓልካ ቪድዮ መሪሕካ ተርኢ ልክዕ በቃ ከምዚ ናይ ኢንስታግራም ሸው ዝመስል ከምዚ ጌርካ ሽዑ ኣብዚ ቲዮታ ሰቂልካዮ ከመይ ጌርካ ትትኩሶ ንሰብ እናረኣኻ ፕሊዝ ላይክ ኤንድ ሼርና
كسعكم هيدلن يا قد صحايكو دسوي يجزي رأي ونزل نابل كابين انستغرام لايك اند شير اي ترست نابل كايتوج بزقدة تارسيف زبال دما كوميو سبك حرت كله لايف يوم زحرتو نتي هلكيت كفتمو خلو that's why دما بزح دوكمنت زخونه جبنا زلو سلازي كل زنريه زلنا تكويناتون انت واحد ايرترا ديسيبلين اي كويناتون كتمهرم يقبا زبل امنتي زلنا بر كم زنا بلكا صغير كاف كاميرات اكيب كا نافكركا كم زخن جبرينادو حجنا بزكن حرمينادو نابلكا I don't know تي وتحضراوي ديسيبلين ابزي كبابينا بزو حيتريوني زي ولا فانو كتريهم كلا خجي تمكرو زي مهلاون وهدد زي مهلاون ارهيك زي متماتن مستير زي محازن ولون هو حتى بعلم كوميلهم يمزاربو بزو غزي اتنو غبرو كوصي يبلون برهانه لفعاتي بزو غزي مستير معك اب كجمر خلالو قالنا بلا كزارم سمعينا سلازي التمستيراونات زي معك اب زلو حتى كابتي نابتو زخدو زلو زي عوتهم زلو نجر مخاني زنجر صيركا زركب كاي بافكا كتزارب تجميركا كمي جيركا خانس الايخا ادمعكا كتهرمو تخل وي كتعوتو لتخل قصيلنا اتي بوغن ኢትዮጵያ ዝባል ዘሎ ነዚያ ጥራይ ጌርና ንሐልፊና እያደረጉ ላሉት ፍርሚያ ድጋፋቸውን ለጀነራል አልቡርሃን በመስጠት በርካታ ስራዎችን የሰሩ መሆኑንም አክሏል። በዚህም በኤርትራ ግዛት ውስጥ የአልቡርሃን ደጋፊ የሆኑ ታጣቂዎችን እንዲሰለጥኑ በማድረግ ጭምር ድጋፋቸውን በተግባር ገልጠዋልም ብሏል። ጀነራል ማመድ አምዳን ዳጋሎ አሁን የጀነራል አብዱል ሓንቲ ብዚያ ክትርዳእኩም ዘለዋ ጉዳይ ናይ ኤርትራ በዚ ናይ ኣሜሪካ ዝብልዎ ዘሎ ብክልተ መንገዲ ኢና ንሪኦ ሓደ ኤርትራ ነቲ ጉዳይ ናይ ሱዳን ብከመይ መንገዲ ክትውዳያ ትደልዮ ብፍላይ ስዑድያን ግብፅን ከንታይ ዓይነት ፅልዋ ኣለዎም ኣብቲ ኳድ ዝበሃል ወይ እውን ኣሜሪካ ክትፈጥሮ ትደሊ ዘላ ናይ ሽምግልና መንፈስ መን እዩ ዝያዳዊ ፅልዋ ክገብር ዝኽእል ኣሜሪካ እንታይ ፅልዋ ክህልዋ እዩ ኢማራት ክንምንታይ ክዝውሮ ትኽእል ድሕሪ ኢማራት ክዝውሮ ጀሚራ ነቲ ናይ ኣሜሪካ ፖሊሲ ደን ኤርትራ ሽግር ክትረክብ እያ ናተይ ግምት እዚ ኤርትራ ብዓይን ኣሜሪካ መይብእገዳውን ክወርዳ ይኽእል እዩ ምክንያቱ ንስርዓት ናይ ኣልቡርሃን ክግድዎ ይፍትኑ ኣለዎ እዮም ሕጂ እውን ብኬሚካላዊ ኣፅዋር ዘገለደ ኢሎም ስለዚ ከምኡ ድማ እቲ ኢማራት እንታይ ይብል ኣሎ ኢለኩም ተደጋጋሚ ናይ ሓማስ ወይ እውን ናይ ሕሉፍ እስላማዊ ኣካይዳ ዘለዎ ሓይሊ ስለ ዝኾነ ንዑ ምስ ሓማስ ዝተሓባበር ዘሎ እዩ ግብረ ሽበራ እዩ ዘተባብዕ እቲ መንግስቲ ናይ ሰራዊት ናይ ሱዳን ዝብል ዘረባ ስለ ዘሎ እንድሕር እቲ ናራቲቭ ናይ ኢማራት እናሓየለ መፅዩ ሚድያ ናይ እስራኤል እውን ንዑ ይድግፎ እዩ እዚ እንድሕር እናሓየለ መፅዩ ደን ምስ ኢማራት ምስቲ ሰራዊት ሱዳን ብቐጥታ ዝተሓባበር ዘሎ ሃገር ይኹን ካልእ እውን ፀገም ከጋጥም እዩ ማለት እዩ ኤርትራ ድማ ግዳይ ክትከውን ትኽእል እያ ኣብዚ ብግምጣሉ እንት ከምቲ ስዑድያን ግብፅን ዝደፍኦ ዘለዋ ብሓቂ እዚኣተን ከምኡውን ቀጠር ትደፍኦ ዘላ ሰራዊት ናይ ሱዳን ነቲ ሃገር ዝውክል ሰራዊት እዩ ስለዚ ሰላም ክመፅእ ተኮይኑ በቲ ናይ ጅዳ ውዕል ዝገበርዎ እንድሕር ክኸውን ከይኑ ተባሂሉ ደን ኤርትራ ፅቡቅ ቦታ ክትረክብ ትኽእል እያ በቲ ኮይኑ በቲ ኤርትራ እንታይ ትብል ዘላ ንዓይ ንመፃእየይ ንህላወየን ሓደጋ ዝእቱ ክሳብ ዝኾነ እቲ ጉዳይ ናይ ሱዳን ብንሕና ንደልዮ ይኩዳእ ዘሎ ንሕና ንደልዮ ድማ ሰራዊት ሱዳንን መንግስቲ ሱዳን ዝደልዮ ድማ ንሱ እዩ ስለዚ ንሕና ንመን ንድግፍ ኣለና ነቲ ሰራዊት ሱዳን ሓያል ሃገር ክትከውን ውሽጣዊ ሓድነታ ሓይላ ክትከይድ ንዑ ኢና ንድግፍ ዘለና ስለዚ ንሱዳን ምድጋፍ ኣብ ጎኒ ህዝቢ ሱዳን ደው ስለ ንብል ዘለና ንዓና ንሱ እዩ ዘዋፅኣና ስለዚ እቲ ኣሜሪካ ይኹን ምዕራባዊ ዓለም ንህዝቢ ሱዳንን መንግስቲ ሱዳንን ሰራዊት ሱዳንን ኣሚኑ ምስኦም ደው ኢሉ ነቲ ጉዳይ ክፈትሑ እንተጀሚሩ ኤርትራ ብፅቡቅ ዓይኒ እያ ክትጥመት ብግምጣሉ ኢማራት ስዒሩ በቲ ዲፕሎማስያዊ ጭወዳ ናቱ እንድሕር ከይዱ ደን ንሰራዊት ሱዳን ፀገም ክፈጥሩ ክእሉ እዮም ኣብ ልዕሊ ኤርትራ ድማ ፀገም ክመፅእ ከም ዝኽእል ግምት ኣለኒ እዚ ብኩሉ ገምጊምካ ምርኣይ ዘድሊ እዩ ኣይ ቲንክ ፖለቲካ ናይዚ ከባቢና ድማ በዚ መንገዲ እዩ ዝንበብ ዘሎ ኣብዚ እዋን እዚ ኩነታት እዚ ድማ ንዓና ብቐጥታ ዝፀልወና ክሳብ ዝኾነ እናተኸታተልና ክንበኩም ክንፍትን ኢና ሕጂ ካልኣይ ግምጣልናቱ ድማ ናብቲ ናይ ጎረቤትና ናብ ኢትዮጵያ ኤርትራ የሚባል ሀገር የለም ኤርትራ የሚባል ምንም ሀገር ሪከርድ የለውም ይታወቃል የቀይ ባህር ተጽዕኖዎችን ግብጽ እና ኢትዮጵያ ፋይት ሲደራረጉ የነበሩት ሀገራት እነዚህ ሀገራት ናቸው ግብጽም በታሪክ ውስጥ ተጽዕኖ የነበራት ሀገር ናት ኢትዮጵያም እንደዛው ተጽዕኖ የነበራት ሀገር ናት ሌሎቹ ባህሩንም ኢቭን ሲካፈሉና ሲኖሩበት አልነበሩም ኢትዮጵያ ይሄንን ባህር ቀይ ባህርን ለሷ ፐርፐዝ ለረጅም ለዘመናት ስትጠቀም የነበረች ሀገር ዛሬ ባይተዋር ስትሆን በጣም ያሳዝናል ለመናገር ማለት ነው كم تري وزلهم إيرترا زبحال تاريخ زلوا هاجر يلن إيرترا زبحال أب تاريخ هاي نبرن يمزبلو the same people دمان إيرتراويان مسانا حواتنا يجي سمعوا تي جيم ترى activists اليوم قال كتبوا لنا يزبلوا سبعة الله I hate تي argument ناتهم إيرترا زبحال هاجر يلن تاريخ يبلون بتي عبينا دبلوماسين narrative shaping ويونتي ترخا ويونتي
how do you call narrative مالتي بزعبا زربا ويكا سنة مقود كميل خمس خيد شيب كقبر خلو إيرترا حجر أي نبرتين إيرترا تاريخي بلان إيرترا نايت ماليا بتدما قمت لي لهم دما سمعوهم زيوم سبات زياتهم مسرح ساكن لي كبيد مخان. And Eritrea are two states that are virtually one people. In historical and cultural terms, the commonalities between the populations of the two countries are so high that in some respects they are very difficult to distinguish. እንታይ ዝብል ዘሎ ሕጂ ኤርትራን ህዝቢ ኤርትራን ህዝቢ ኢትዮጵያን ዳርጋ ቃል በቃሉ ሓደ ዓይነት ህዝቢ እዩ ክንብሎ ንኽእል ኢና እዩ ዝብል ዘሎ ህዝቢ ኢትዮጵያን ህዝቢ ሱዳንን ከ ወይ እውን ህዝቢ ኢትዮጵያን ህዝቢ ሶማልን ከ ህዝቢ ጅቡትን ከ ህዝቢ ኬንያን ከ ህዝቢ ደቡብ ሱዳን ከ ዋይ ስፔሲፊክሊ ናብ ኤርትራ እንተሪኢልካ መጀመርያ እታ ዘረባ ፍርቂ ሓሶት ምዃና ይፈልጥ እዩ ምክንያቱ ኣብ ኤርትራ ዘሎ ህዝቢ ምስ ኣብ ደቡብ ኢትዮጵያ ዘሎ ብባህላ ይራኸብን እዩ ብኣነባብራ ይራኸብን እዩ ብብዙሕ ነገር ኣይራኸብን እዩ ጎረባብቲ ሃገር እዮም ግን ኣይራኸብን እዩ ብብዙሕ ነገር ምክንያቱ ህዝቢ ኤርትራ 9 ብሄራት ኣለዎ ተፈላለየ ባህሊ ኣለዎ ህዝቢ ዓፋርን ህዝቢ ትግርኛን ኤርትራውያን እዮም ክልቲኦም ህዝቢ ብሌንን ህዝቢ ዓፋርን ክልቲኦም ኤርትራውያን እዮም ባህሊ ናቶም ቋንቋ ናቶም ኣናብራ ናቶም ግን ንበይኒ እዩ ስለዚ ህዝቢ ኤርትራ ክትብል ከለካ ኤግዛክትሊ which ህዝቢ ኢኻ ትዛረብ ዘለኻ ስለምንታይ ክልል ሶማል ናትካ ዘሎ ምስ ሶማልያ ሓደ ህዝቢ ኢና ኢልካ ፖለቲካ ክሰርሕ ዘይትፍትን ዋይ ስፔሲፊክሊ ናብ ኤርትራ ስለዚ እቲ ፖለቲካ ግምጥል ኢሉ ድማ እንታይ ክብሉ እዮም ኤርትራ ዝበሃል ሃገር ኣይነበረን ባሕሪ ናትና እዩ ንግሆም ምሸትን ከምኡ እዮም ዝብሉና ዘለዉ ስለዚ እቲ ገይም ትሪእዎ ኣለኹ በዚ ሓወይ ሓወኻየ ኣሕዋቲና ተቀራረብቲና ክብሉ ከሎ በቲ ግምጣል ድማ እንታይ እዮም ዝብሉና ዘለዉ ሃገር የብልኩምን ታሪክ የብልኩምን ጥልያን ዝመስረቱ ሃገር እዩ ወላ ሓንቲ አይደንቲቲ የብልኩምን እጂ እንታይ ንኽብል ይደምፆ ዘሎ ዝስምዕዎ This is not to deny that there are two countries with their own populations, governments, and a common border. For instance, we talk about the Nordics or the Scandinavians as people who share so much in common. This is not to say that there are no Danes or Swedes or Norwegians or Finns or Icelanders. The same is true between Ethiopia and Eritrea. I emphasize this commonality. ብዛዕባ ኤርትራ ወይ ኢትዮጵያ ሓደ ዓይነት ህዝብን ባህልን ዘለዎ ህዝቢ ክንብል ከለና ንክልቲኦም ሃገራት ህዝቦምን ሃገሮምን መንግስቶምን ዶብናን ዶብ ዘለናን ምዃንና ክረግፅ ኢለ ይኮንኩን ግን ንሕና ንብሎ ዘለና ምስ ምንታይ ኣወዳዲሩ ዝብል ዘሎ ምስቶም ኖርዲክስ ዝበሃሉ ሃገራት ስዊድን ኖርዌይ ዴንማርክ ማለት እዩ ከምኡውን ፊንላንድ ኣይስላንድ ወሲኹሎ ስለዚ እዚኦም ነናቶም ባህልን እናቶም ክብሪ ዘለዎም እዮም ግን ብሓደ ይሰርሑ ብሓደ ሓበራዊ ኢኮኖሚክ ዞን ኣለዎም ናበለ ይዛረብ እቲ በጎት ጌጋ ኣይኮነን ኣብዛ ዘረባ እዚኣ እንታይ ኢሉ ነይሩ ዝክርዎ ተኮይንኩም ኣብ ኤርትራ ዘሎ መንግስቲ ንህዝቢ ዝውክል ኣይኮነን ኣብ ኤርትራ ዘሎ መንግስቲ ናይ መንግስቲ ስትራክቸር የብሉን ኣብ ኤርትራ ዘሎ መንግስቲ ክለ ጥራይ ዘለዎ ኮለል ብዘይብሉ መንገዲ ግን ህዝቢ ኣብ ኤርትራ ዘሎ ግን ሓውና ይንዓና ክብል ይድፍትን ዘሎ እታ ዘረባ ናበይ ገዛ ከም ትኸይድ ንለባም ኣምተሉ እዩ ዳርጋ ዝበዝሐ ሰብ ድማ ብዙሓት ኢትዮጵያውያን እውን እዚ ሰብ እዚ ወይ እውን እቲ ፖለቲካ ናይ ኢትዮጵያ ኣከመይ ደረጃ ወዲቑ ከም ዘሎ ግልፂ ዝኾነልና መድረክ ዝተፈጠረሉ ግዜ ኢና ዘለና እናበሉ ዝገለፅዎ እዩ ስለዚ ንህዝቢ ኤርትራ ሓንሳብ ከተቕርቦ ትደሊ ሓንሳብ ከተርሕቆ ትደሊ እቲ ገይም ድማ ከምኡ እናቀራረብካ ኣብቲ ትደልዮ ተቕርቦ ፕሪንሲፕል ዝበሃል የለን ነዛ ዘረባ እዚኣ ድማ ፕሮፌሰር ኣባይ ፕሮፌሰር ግድዮን ኣባይ ጽቡቅ ገይሩ ጽሒፍዎ ኣሎ ክንሪኣ ይነጽን ኢልና not to detract from or deny Eritrean statehood but to affirm the fact that we have a solid foundation for peaceful coexistence and mutual understanding. This foundation makes Ethiopia and Eritrea the ideal candidates to form the nucleus of a regional economic community of the whole. It is within such a broader framework of regional economic integration that the tension between Ethiopia and Eritrea could be resolved. ስለዚ ኣብታ ዘረባ ክትሰምዖ ከለካ ነዚ ንእሽተይ ክፋለ ደስማዓኩም ዘለኹ ኤርትራን ኢትዮጵያን ብዙሕ ዝተተሓሓዘን ስለ ዘሎ ናይ ቀርኒ ኣፍሪካ ቁጠባዊ ምትእስሳር ወይ እውን ኢንቴግሬሽን ክግበር እንድሕሪ ኮይኑ ደን እቲ መሰረት ናይቲ ቀርኒ ኣፍሪካ ምትእስሳር ኤርትራን ኢትዮጵያን እየን ክኾና ዝኽእላ እዩ ዝብል ዘሎ ኖ ኣብሶሉትሊ ኖት ኢትዮጵያ ናይ ብሓቂ ናይ ቀርኒ ኣፍሪካ ምትእስሳር ትደሊ እንተኮይና ምስ ኤርትራ ኣይኮነን ክጅምር ዘለዋ ኣይ ዲስኣግሪ
ስለምንታይ ይብላ ኣለኹ ኤርትራ ካብ ቀርን ኣፍሪካ ፍልይ ብዝበለ ምስ ኢትዮጵያ ጥቡቕ ዝምድና ንኸይትገብር ዝኽልክል ኣለዋ ሓፁር ኣለዋ ክንዲ ገለ ሓፁር ስለምንታይ ወራሪት ሃገር ስለ ዝኾነ ኢትዮጵያ የስ ሶማልያ ዲ ወይ ኬንያ ምሳኹም ምትእስሳር ክትገብር ትኽእል እያ ምክንያቱ ክንዱ ዝኣክል ደማዊ ታሪክ ስለ ዘይብሎ ንሕና ግን ደማዊ ታሪክ ኣለና ቁስልና ጌና ኣይነፀፈ ኣይሓወየ ስንኩላትና ኣብ ኤርትራ ኣለዉ ኣብ ዝተፈላለየ ብሰንኩኹም ዝወረደና ግፍዒ መልይ ዘሎ ስለዚ ንቁስልና ይሕወኹም ካሕሳ ይሃብኩም ይቕረታ ይሓተትኩም nothing of that sort ወላ ሓንቲ ከይተገብረ ከሎ ቁጠባዊ ምትእስሳር ቅድሚ ሕጂ እውን እኮ ነቲ ዝነበረ ናይ 30 ዓመት በደላት ከምቲ ዝድለ ፅገና ከይተገበረሉ ከሎ ሕውነት ስለተመረፀ ወይ እውን ሽርክነት ስለተጀመረ እንታይ ኣጋጢሙና ንሪኢ ኣለና ስለዚ ኣብዚ ሕጂ ድሕሪ 34 ዓመት ንሉላውነትና ንግዛታዊ ሓድነትና ክሒዶም ኣብ ዛረብሉ ዘለዉ ብከምዚ መንገዲ ምዝያቶም ክገብራ ይንኽእልና ፕራይም ሚኒስተር እኮ በዓል ነጊርና እዩ ስምዑ ኣብዚ የቀይ ባህር አክሰስ ጉዳይ አይቀሬ ስለሆነ የኤርትራ ህዝብ አሁንም ወንድም ህዝብ ነው ምስኪን ህዝብ ነው አገሩን ለቆ የተሰደደ ያለ ህዝብ ነው ከዚህ ህዝብ ጋር በጋራ መስራት መተባበር ፍላጎታችን ነው ከም ትሪእዎ ዘለኹም ናይ ቀይ ባህር ጉዳይ ናትና ዘይተርፍ ጉዳይ እዩ ዝብላሉ ስለዚ ናይ ቀይ ባህር ጉዳይ ኢሉ ቀይ ባህሪ ጅቡቲ ኣለዋ ካልኦት እውን ኣለዎም ሱዳን እውን ኣለዋ ግን ኤርትራ ኢሉ ከይረቋሕ ኣሎ ስለዚ ብኤርትራ ኸድና ቀይ ባህር ናይ ምውሳድ ሕልምናትና ኣብ ኢድና ዘሎ እዩ ህዝቢ ኤርትራ ናፅነተ ዝኸይድ ዘሎ እዩ ንሱ ይብላ ኣሎ ፎሬን ሚኒስተር ናቱ ኢሉ ጀነራል ናቱ ካብ 2 ሚልዮን ክሓልፍ ዘይክእል ህዝቢ እናጎደለ እናጠፍአን ዝኸይድ ዘሎ ንሕና እናዓበዳ ንኸይድ ዘለና ኢና ኤርትራ ሕሉፍ ሓሊፍዎም እንታይ እዮም ዝብሉ ዘሎ ኤርትራ ከም ሃገር ክትቅፅል ዘይትኽእል እያ ምክንያቱ ህዝባ ክብርክት ዘይከኣለ ናፅነተ ዝኸይድ ዘሎ ሃገር ስለ ዝኾነት እናበሉ እዮም ዝምግቱ ዘለዉ እዞም ሰባት እዚኣቶም ብተራ ኣክቲቪስት ዘይኮነ በቶም ሃይስት ፓወር ዘለዎም ዝለዓለ ስልጣን ሒዞም ዘለዉ ሰባት ከምዚ ዓይነት ኣይዲዮሎጂ ሒዞም ክኸዱ ከለዉ ኣብ ልዕሊ ኤርትራ ዘለዎም ኣዝዩ ሓደገኛ መኣዝን ወይ እውን ፖሊሲ ኢና ንርኢ ዘለና ስለዚ ኤርትራ ነዚ ጉዳይ እዚ ብዝከኣላ መንገዲ ክትምክቶ ኣለዋ እቲ ምምካት ግን ኣበይ በፂሑ ኣሎ ስምዑ ደንቀነ ኦልሬዲ እቲ ኩነታት ናቶም ጫፍ ጥርዚ በፂሑ ዘሎ ስምዑ እዚ ኢሳያስ አፈወርቂ ላይ በቦምብ ጥቃት የግድያ ሙከራ ተፈጸመባቸው የሚል መረጃ እየተሰራጨ ነው። የኤርትራው ፕሬዝዳንት ኢሳያስ አፈወርቂ ባሳለፍነው ቅዳሜ ህዳር 20 2018 ዓ.ም ወደ ሱዳን በማቅናት በወቅታዊ የሱዳን መንግስት መቀመጫ የፖርት ሱዳን ግዛት መገኘታቸው መዘገባችን ይታወሳል። ፕሬዝዳንት ኢሳያስ አፈወርቂ ፖርት ሱዳን ሲደርሱ በጦርነት መሃል የሀገሪቱን ብሔራዊ ጦር የሚመሩት ሌተናል ጀነራል አብዱልፈታህ አልቡርሃን አቀባበል ያደረጉላቸው ሲሆን በወቅታዊው የቀጠናው ውጥረት ዙሪያም ውይይት አድርገዋል። ኢሳያስ ወደ ሱዳን ያቀኑት ከብልጽግናው የአብይ አገዛዝ ጋር በጦርነት ቅስቀሳ ወይም ፍጥጫ ውስጥ ባሉበት ወቅት መሆኑ እዛ ዘረባ እዚኣ ኣብ ሶሻል ሚድያ ትዞሩ እንተለኹም ሪኢኹም ኣለኹም ኦልሬዲ መበል ካልኣይ ግዜ እያ ትፍተን ዘላ ሕጂ ግን ኣደ ሃይስት ለቨል እያ ተፈቲና ዘላ ፕሬዚደንት ኢሳያስ ናብ ፖርት ሱዳን ምስ ኣተወ እንታይ ኢሎም ኣብ ፖርት ሱዳን ናይ ድሮ ናይ ነታሃጉ መጥቃዕቲ ከም ዝተገበረን ኣብ ኣስመራ ድማ ፈተነ ዕልዋ ከም ዝተገበረ መን ኢሉ ኢሎም ኣሎ አልጀዚራ ስለዚህ ንአልጀዚራ ሮይተርስን ፌክ ብፎቶሾፕ ሰሪሖም አርቲክልስ ባዕሎም ብዝፈብረኽዎ ማለት እዩ ኣብ አልጀዚራ ከም ዝተገልፀ ኣብ ኤርትራ ንፖርት ሱዳን አርኤስኤፍ መጥቃዕቲ ከም ዝገበረ ኣብ ኤርትራ ድማ ዕልዋ ከም ዝተገበረ ነጊሮም ነይሮም ነዚኣ ድማ እቲ ካድረታት ናይ ኣቢ ከም ሕሱም እዩ ከሸራሽራ ርኢና ማለት እዩ ብድምፂ ብፅሑፍ ብካልእ ማለት እዩ እዚ ኸ እንታይ ዘርእየካ ተስፋ ቁርፀት እዩ ዘርእየካ ናይ ብሓቂ ተስፋ ቁርፀት እቶም ከምኡ ዝገብሩ ዘለዉ ለው ለበል ኣይኮነን 70,000 100,000 ፎሎወርስ ዘለዎም ዓበይቲ ካድረታት ወይ እውን ፕሮፓጋንዲስትስ ናይ ኣቢ እዮም እዚ እንታይ ዘርእየካ ተስፋ ዝበሃል የብሎምን ኣብ ኤርትራ ንኤርትራ ክንስዕራ ኢና ብወታደራዊ ዓቕሚ ገጢምና ክንኣልያ ኢና ዝብል ገይም የለን ወዲኦም እዮም እዚኣቶም ንኤርትራ ደቂቃ ይነፅናሓን ኢና ዝብሉ ዝነበሩ እዮም ብታሕቲ ተፃሒፍዎም ኣሎ ተጠንቀቑ ምሽ ንኤርትራ ከነፍርስ ከተፍርሰና ስለትኽእል ምናልባት እቲ ክትገብርዎ ትኽእሉ ካምፔይን ኤርትራውያን ተንስዮም ኣድማ ገይሮም ወይ እውን ጀነራላት ናይ ኤርትራ ዕልዋ ገይሮም ኣልዮሞም ኢልኩም ኮስጉሱ ህዝቢ ኤርትራ በዓል ተንስዩ እንተገበረ እምበር በዚ ንሕና ከይድና ክንገብሮ ንኽእል የለን ተባሂሎም እዮም ቅድሚ እዚኣ እንታይ ኢሎም ሓንቲ ብምሉኦም ኮኦርዲኔት ዝኾነ እንታይ ገይሮም ነይሮም ኣብ ኤርትራ ኣድማ ከም ዝተጀመረ ኣብ ኢትዮጵያ ኣድማ ምስ ጀመረ እዚ ናይ ጀዋር ዘሰጋግሮ ዝነበረ ኣድማ ናበርትዐ ምስገድ ኣብ ኤርትራ ኣብ ሪያሊቲ ማለት እዩ ንሳቶም ኣብ ኤርትራ ኣድማ አንጻር ኣብ ከተማ ከረንዲዮም ኢሎም ወላ ኣብ ገለ ከተማ ጠቂሶም ኣድማ ናይ ኤርትራውያን ጀሚሩ ኣሎ ኣጆኹም ኤርትራውያን በጃኹም እቲ ስርዓት በዓልኩም ቀይርዎ ምንታ ንሕና ዓሰብ መንጢልና ክንወስድ ዝዓይነቱ ማለት እዩ እንጂ ከም ትሪእዎ ዘለኹም በዓል ሲራክ ይፅሕፍሎም ኣለው ብዙሓት ሰባት ድማ ነቲ ተኣማንነት ናይቲ ካድረታት ካብ ግዜ ናብ ግዜ እናንቆልቆለ እንታይ ይብሉ ኣለው
زي نبرة كنتات أتعايزهم تي سئل تدكيمهم لزلوا قد مخندي وارح عقات من الزنبرة حواويسهم مالتي دغا دايما دايلكا كام زبلو زلوا كلهم تم كادرات طريقهم أو تساتفهم نيرهم سلازي بقى نزي كنتات زنت أصر دحر تايلو مستفلتو الجزيرة حبيهم ما دمسي سمات أرتيكل كل جميرهم دغاس قيتهم زخونة إيرتراين أنا سلمتها إيرتراين يملسوا لهم كمان يقرمي كم زناي سيراك زغبرو زلو سكرين شات غيركا وسيتكا اندحري ابيلكايو صبغي كاب حليفكا كن ازوم سبازياتهم تسفا زيبلهم ابناي هوتتا عالم زلويم إيرترا كل غزي كم زبلكم اب إيرترا تمنيتناتهم زخونه ነገር ተጋጠም ኣብዝ ሓለፈ በረኻት ምግሳብ ከምኡውን ኣብ ማሕደርናይ ዞባ ማእከል ዝነበረ ዓብይ ሓደ ዓብይ ጀነራል ናይ ኤርትራ ኣብ ዝሞትሉ ንኩሉ ኣኪቦም ፈተነ ዕልዋ ተኻይዱ ስለ ዝነበረ ኣብ ኤርትራ ምስኡ ዝተሓሓዝ ዝነበሮም ሰባት ኩላቶም ኤርትራ ቀቲላቶም ብዝብል ከዓ ዜና ሰሪሖም ነይሮም ስለዚ ኣብ ኤርትራ ዘለዎም ፍርህን ተስፋ ቁርፀትን ጥርዚ ደይቡ ከም ዘሎ በዚያ ፍለጡ ስለዚ ሙዳቕ ወይ ጥፍኣት እንተሎ መን ከም ዝጠፍእ ኣብዚ እዋን እዚ ንፁር እናኾነ ይመፅእ ኣሎ ንቐፅል ኣብዚ ነዚ ኩነታት ርዩ እንታይ ኢሉ ካልእ ድማ ኣብዚ ትሪእዎ ዘለኹም እዚ ኣብዚ ሓለፈ ኣብ ናይ ኣልጀዚራ ተሳቲፉ ናይ ኤርትራ ናፅነት ኢትዮጵያውያን ኣይተሓተትናን ጠቕላላ ሃገር ደይፈቱ ሸፋቱ እዮም ኤርትራ ናፃ ንክትከውን ዝገበርዋ እናበለ ዝዛረብ ዝነበረ ትማል ኣብ ግዜ ኩናት ናይ ትግራይ ከም ኤርትራ መንግስቲ የለን ኣብ ኤርትራ ዘሎ መንግስቲ ፍሉይ ዝኾነ መንግስቲ እዩ ብብልሓቱ ይኹን ብጥበቡ ከምኡ የለን እናበለ ዝዛረብ ዝነበረ እዩ ስለዚ እዚኦም ሰባት እዚኣቶም ሲራክ ባህሊ ብደጊም እዩ ክእመኑ ዝግብኦም ሰባት ኣይኮነን እናበለ ይዛረብ ሓቂኡ ድማ ፕሮፌሰር ጊዴዎን ድማ ተቐቢሉ ካብኡ ብዛዕባ ናይ ኢትዮጵያውያን ፖለቲከኛታት ብፍላይ ምስ 4 ኪሎ ኮኔክሽን ዘለዎም ብሓፈሻ ግን ብዛዕባ ኢትዮጵያውያን ክንዛረብ ከለና ፋዱስ ተዛረብዎ መርገፂ ናቶም ኣብ ፋዱስ ፍርቂ መዓልቲ ዝነበሮ መርገፂ ኩሉ ነገር ብዛዕባ መትከላት ናቶም ሰዓት 6 ናይ ምሸት ካሊእ እዩ ብግምጣል እዩ ፀናሕካ ኢሉ ስለዚ እዚ ድማ ድሕሪ ናይ ነዊሕ ዓመታት ተመክሮ ዝብፃሕ ዘሎ መደምደምታ ብፕሮፌሰር ጊዴዎን እዩ እዚ እንታይ ማለት እዩ ምስ ኢትዮጵያውያን ልብኻ ኣውዲቕካ ንነዊሕ ዓመታት ሓሲብካ ክትከይድ ከቢድ እዩ ስለምንታይ እቲ ኤሊት ኣብኡ ዘሎ ብፍላይ ኣብቲ 4 ኪሎ ክበፅሕ ከሎ ትማሊ ኣማኒኻ ዝነበረ ምሳኻ ዝሰርሕ ዝነበረ ምሳኻ ተሓባበር ዝነበረ ናይ 4 ኪሎ ካባ ምስ ለበሰ ኮምፕሊት ኣንፃርካ ናብ ገበል እዩ ዝቕየር ልክዕ እታ ቆርበት ቀሊጡ ከምዚ ናይ ነፋሒቶ ካልእ መርገፂ ዝሕዝ ስለዚ ኤርትራ ካብዞም ሰባት እዚኣቶም ተስፋ ክትቆርፅ ከም ዘለዋ ወይ እውን ክንጥንቀቕ ኣለዋ እቲ ዝሕዝን ክፋሉ ድማ ህዝቢ ነቲ ትማሊ ዝብልዎ ዝነበሩን ዝሓስብዎ ዝነበሩን ዝዝክሮ ይመስሎም ኢሎም ጠቕላላ ብግምጣል እዮም ዝዛረቡ ኮምፓስ ናቶም ድማ ከምዛ ቴርሞሜትር እያ ቀትሪ ዝነበረቶን ምሸት ዝነበረቶ ቴምፕሬቸር ናታ ትዕቅኖ ነንበይኑ ከም ዝኾነ ከምኡ ድማ እቲ ኩነታት ናቶም ስለዚ እቲ መትከል ናይዚኦም መትከል ኢልካ ክትዛረብ ኣዝዩ ከቢድ ምዃኑ ብሰፊሕ ዝኾነ ብብቁር ዝኾነ ናይ ብሓቂ ብትዕዝብቲ ብዝመልኦ መንገዲ ክገልፆ ኢና ርኢና ዘለና ኣይሆፕ እዚ ነገራት እዚ ናብቲ ንእሽተይ ወለዶ ሓሊፉ ብዛዕባ ፖለቲካን ፖሊስን ክንሓስብ ከለና ክንጥንቀቕ ከም ዘለና ምስ ኢትዮጵያ እዞም ናይ 4 ኪሎ ኤሊት ንነዊሕ ጠሚትካ መትከላዊ ከምዚ ናይ ሻዕብያ ወይ መንግስቲ ኤርትራ ዝኣምኖ ንነዊሕ ዝኣንፈተ ብመትከል ዝረአ ኣብ ቀረባ ደይኮነን ድሕሪ ነዊሕ ዓመታት እንታይ ውፅኢት ከምፃልካ ከልናበልካ ኳልኩሌሽን ተገይሩ ዝግበር ኣብዚኣቶም የለን ቦታ የብሉን ኣይለመድዎን ኣይመትከሎምን ኣያካይዶምን ስለዚ ኤርትራ ልዑል ጥንቃቐ ክትገብር ከም ዘለዋ ህዝቢ ኤርትራ ድማ ክጥንቀቕ ኣለዎ እቲ ናቶም ኣገባብ እንታይ ይብላ ኣሎ ኩሉ ግዜ ካብ መዓልቲ ናብ መዓልቲ ዝቕየር ሓሶት ፍብረኻ ከም ድማ ዘየለ ነገር ከም ዘሎ ጌርካ ንዑ ኣራሲንካ በድቢትካ ልክዕ ከም ሓደ ዓብይ ታሪካዊ ጭብጢ ከም ዘለካ ምሲልካ ተዘራሪብካ ደን ንሳ ምስ ተወደአት ድማ ንሶማል ተወልፀኒካ ንዓ ነታ ፋይል ዕፅው ኣቢልካ ንፅባሒቱ ኢሚድየትሊ ኣንፃር ኤርትራ ትሕዝ ናይ ኤርትራ ይኣኽለኩም ምስ ተባሃሉ ድማ ናብ ሱዳን እዮም ክቕይሩ ናብ ካልእ ልክዕ ከምዚያ በቃ እታ ሬድዮ ስቴሽን ምስ ቀየርካ ናይ ካልእ ዓይነት ደርፊ ወይ ቋንቋ ትበካ ከምኡ ዓይነት ኣካይዳ ዘለዎም እዮም ብምባል ገሊፆም ኣሎ ኣይሆፕ እቲ መንእሰይና ድማ ተረድዩ ነዚ ኩነታት ከስተፍለሉ ካልኦት ድማ ተስፋ ስለ ዝቆረፁ መስለን ናይቲ ባሕሪ ኩሉ ገዲፎም በዚ መንገዲ ፈቲኖም ኣሎ ማለት እዩ ኢሳያስ አፈወርቂ በእናትህ ሞት ወደብ ስጠን ይዙ ምንድን ነው ወደ አፎም በእናትህ ወደብ ስጠን ውጣ እንጂ አንተ እየለመንኩት እኮ ነው ኧረ ወደ አፎም ኧረ ውጣ ሰው እየለመንኩት ቪዲዮ አታበላሽ ኧረ እንዲያ ይዙ ነብሳችን ወይ ቀለበቱን መልስ ከሴትዮዋ
بعفش أنت يوم زبلو زلو لما أنا تخالو كله بحيلم بعندران زنبرة كنتات وديقو بجاقا يسوء ودب حبنا يوم زبلو زلو يحفرون يوم تاكبت لمن كمان يفلتون يوم حفرات يبلوم سكفتا يبلوم كل التنقرات نايزياتهم ما تحازز بحال يبلون ስለዚህ አብዙ ኻስም ዝብልዎ ዘለው ነገር ሊሉ ይችላሉ ስለተባለ አይደለም በየትኛውም ህግ አግባብ ዓለም በሚያምቀውም ከተመጣ ቀይ ባህርም የኢትዮጵያ ነች አይደለም አሰብ አይደለም ምጽዋም ቀይ ባህርም ኤርትራም ጭምር የኢትዮጵያ እንደሆነች ነው ዓለም የሚያውቀው አሁን ግራ ቀኝ ሊረግጡ ይችላሉ ሰው በመሰለው ነው ለዚህ እኔ كم تريوم زلهم علم ملوز فلتو عصب ترادي كوناتنا كي بحرم كلايناتنا يو علم دمان زياد فلت يزبل زلو سلازي زوم سبازياتهم بفلايتهم جنرالاتناتهم انتايهم كحيمهم دموصو ابت كاميرا انا يرداننيو ግን እዚኻ ኣካልና ይትስርሖም ተባሂልዎም ዘሎ ኣካልና ይትስርሖም ግድን ከም ዝኽብሉ ከም ዘለዎም እዮም ተነጊርዎም ዘሎ እዚያ ከም ቅብል ተወሰድዋ እዚ እውን ካልዩ ስምዑ ብዙ ድራማታት ኩሉ ስምዑዎ ጽባንጎ እዚ ነገር እዚ ክቅየር ክንርኢ ንኽእል ኢና ስለዚ ልዑል ጥንቃቐ ዘድልዩ ስምዑዎም ኣብዚ እዚኦም ቶም ናይ ሓይሊ ባሕሪ ናቶም ዝነበሩ እዮም ቀደም መዛግብቲ ናይ ቀደም ምፍታሽን ብዛዕባው ምግዓርን ንቡር ኮይኑ ዘሎ እንዲህ አጋርተዋል። ወታደር ጠንካራ ኢሞሽናል አይሆንም። አንዳንዴ ምናልባት ሲቪል ኮንኩ በኋላ ነው መሰለኝ ትንሽ ወደ ባባ ይላል። በዚህ ባለፈ ታሪክ ውስጥ ላይ ህያው ምስክርነት ለመስጠት ነው። ቁልፍ ንግግር ማድረግ ብቻ ሳይሆን ከዛም በላይ ህያው ምስክርነት ልሰጣችሁ ነው። ጓደኞቼን ቀብሬ አሳበልቷቸው እንታይ ዝብለም ዘሎ ኣብ ኤርትራ ዘጋጠመ ታሪክ ዝነግር ዘሎ ዕሩኽተይን መጋድልተይን ቀቢረ ዓሳ በሊዕዎም ይብል ኣሎ ዋይ ዛት ስለምንታይ ከም ኣጋጢሙ you need to read history ታሪኹም ክዝክሩ ክትክእሉ ኣለኩም ባዕሎም ኣይኮኑና ዓሳ ሓልዮም ልኸይዶም ኣብዘይ መሬትካ ኣብዘይ ባሕርኻ ጠጠው ምባል እንታይ ከም ዘስዕበልካ መፍላት የድሊ and by the way እዚኣ ምናልባት ኣብ ኤርትራውያን ትዛዕበየ ተራ ዝኾነና ዘሎ ወይ እውን ውፅኢት ዝኾነና ዘሎ ነገር ተሎ ድማ እቲ ዝገብርዎ ዘለው ክሳዕ ክንደይ ኣገዳሲ ምዃኑ ሓደ ፕሮፌሰር ሓመድ ኸይር ዝበሃል ተቃዋማዩ ብርቱዕ ተቃዋማዩ ግን እቲ ኢትዮጵያ እትገብሮ ዘላ ካይዳ ክንዲ ምንታይ ፀገም ይፈጥረሎም ከም ዘሎ በዚኻ ትፈልጥ እንታይ እስከይል ፅሒፍሎ ጀነራላት ናይ ኢትዮጵያ ንጎም ምሸትን ወወፂኹም ኩናት ናብ ኤርትራ ገጽኩም ክትገብርዎ ዘለኹም ፈኸራ ቁስሊ ናይ ኤርትራውያን ኢኹም ትሕድሱ ዘለኹም ኤርትራውያን ረሲዖሞ ወይ ክርስዕዎ ቀሪቦም ዝነበሩ ፍላይ ናሽቲ ወለዶ ረሲዖሞ ዝነበሩ ቃንዛ ናቶም እዮም ተዘክርዎም ዘለኹም ሎሚ ኣብዚ ሕጂ ዘለና ከባቢ ኣብዚ ዕለታት ናይ ወርሒ 11 ማለት እዩ ኣብ ቅድሚ 55 ዓመት ማለት እዩ ኣብ 1970 ዘጋጠመ ታሪክ እዩ ዝነግር ዘሎ ኣብ ወርሒ 11 ዕለት 22ን ከምኡ ድማ ኣብ ዲሰምበር ኖቨምበር ዕለት 30 ከምኡውን ዲሰምበር ዕለት 1 ስለዚ ኣብዘን ዝሓለፋ ዕለት 30 ወርሒ 11 ትማሊ ነይሩ ነዛ ቪድዮ ክገብራ ከለኹ ዕለት 1 ድማ ሎሚ እዩ ኣብዚ ዕለት እዚ ኣብ 1970 እንታይ ኣጋጢሙ እንድሕር ኢልኩም ሓደ ዓብይ ኢትዮጵያ ክልተ ዓይነት ሰለስተ ወታደራውያን ኣዘዝቲ ነይሮም ኣብቲ ግዜ እቲ ተርዲኹም ኣለኹም እሳቶም ድማ ሓደ ኣብ ኤርትራ ዝተመደበ ነይሩ ስለዚ ኣብ ኢትዮጵያን ኣርሚ ሰለስተ ክፍለ ጦራት ነይርዎ ወይ እውን ዲቪዥንስ ነይርዎ the first one ኣብ ኣዲስ ኣበባ ነይሩ ካልኣይ ኣብ ኤርትራ ኮፍ ዝበለ ነይሩ ሳልሳይ ድማ ኣብ ሃረር ነይሩ ይብሎ ኣሎ ስለዚ ካብዚኣቶም ቅድሚ 55 ዓመት ማለት እዩ እቲ ናይ ኢትዮጵያ ዝለዓለ ሓላፊ ዝነበረ ፊልድ ማርሻል that Ethiopia's highest ranking field marshal brigadier general ተሸሜ እርገቱ ዝበሃል ናይ ካልኣይ ዲቪዥን ሓላፊ ኣብ ኤርትራ ኮፍ ኢሉ ነይሩ ኣብ 22 ወርሒ 11 ዕለት 22 ወርሒ 11 1970 ድማ ካብ ከረን ኣስመራ ካብ ኣስመራ ንከረን ክኸይድ ከሎ ኣብቲ መንገዲ ማለት እዩ ኣብ ከባቢ ባልዋ ሃብረንቃቃ ኣብ ዝበሃል ቦታ ከም ዝተቐትለ እቲ ጀነራል በዚ የማን ትሪእዎ ዘለኹም ኢኹም ንሱ ምስ ተቐትለ ብስርሒት ናይ ጀብሃ እዩ ተቐቲሉ እዩ ዝብል ዘሎ ንሱ ምስ ተቐትለ ሕነ ናቱ ድማ እዚ ዘበን ሃይለ ስላሴ ኢና ንዛረብ ዘለና ኣብቲ ከባቢ ዓድታት ከቢድ ዝኾነ ስጉምቲ ከም ዝወሰዱን ኣብ ዕለት 30 ወርሒ 11 1970 ድማ ኣብ
أب بسقديرة زبال يعني ما بقول عدي مالتيو أب بسقديرة زبال لعل الشيح سبات أب مسجد أكيبهم كم زقتلوهم أب على حدا دما قصيلهم كابو على حدا ورح 10 تغلطة شنشات ميتن 7 دما أب عونا دما بتملكت لي نبزح سيفيل كم زقتلون كم عدي كم زبارسون عدتات بزحت عدتات نايبلين مون كم زقاصلو ذكر كوينو ازي كينا زقوسل ازي كوفيلو زلو ኤርትራውያን كل ጊዜ ዝክርወዩ ንስኻትኩም ዘይጋጠመ ነገራት ንኤርትራውያን ንጎም ሸትን ክትከስዎም ትውዕሉ ኣለኹም ኤርትራውያን ግን ካልእ ታሪክ እዩ ዘለዎም ስለዚ እቲ ትገብርዎ ዘለኹም ዕንደራ ኤርትራውያን ዘይረስዕዎ ቃንዛ ኣለዎ እዚ ካብ ባሕሪ ብጭልፋ ጥራይ ኪድ ናብ ሽዕብ ኪድ ናብ በዓል ኣብ ኣስመራ ዘጋጠመ ኣብ በዓል ወኪ ዘጋጠመ ኣብ ኣቁርደት ዘጋጠመ ፀላም ሰንበት ዝበሃል ኣብ ብዙሕ ቦታታት ናይ ኤርትራ ኩልኩም ጠቕሰይ ንኽእል ኢና ኣብ ብዙሕ ቦታታት ናይ ኤርትራ ዘስካሕካሕ ግፍዒ ይፍፀም ነይሩ ኤርትራ ግን ነዚ ጉዳይ እዝን ኢትዮጵያ ኣይከሰሰታን ኣሚን ፍራስትሬት ዝገብረና ነዚ ክዝክር ከለኹ ክንዲ ዝገፍዒ ወሪዱካ ነዞም ኢትዮጵያውያን ጠልጠል ከተብሎም ዘይምኻልካ ስለዚ ኣብ ዓድኻ መፂኦም ትማል እንታይ ገብሩካ ነይሮም ሎሚ ድማ ተገምጢሎም ሓለይትኻ ኮይኖም ክቐርቡ ክፍትኑ ከለዉ ናይ ብሓቂ ዘተሓሳስብ እንዲ ግን we have to be careful በቲ ንሶም ዝብልዎ ዘለዉ ነዚ ከምዚ ገይሩ ፕሮፌሰር መሓመድ ኸይር ዑመር ዝፀሓፈ ነይራ ናይ ብሓቂ ኣገዳሲት እያ ንብዙሕ ሰብ ከመይ ገይሮም ኣብ ጎኒ ሃገራውነቱን ኤርትራ ከም ሉላዊት ሃገር ክንሓስብ እሞ ፖለቲካዊ ኣፈላላይ ናትና ሃገር ምስ ሃለወ ጥራይ ምዃኑ እዩ ዝርድኦ ዘሎ ሰብ ግድብ አይቀሬነት እንደተረጋገጠ ሁሉ የአሰብም ጉዳይ ይረጋገጣል በዚህም ሆነ በዚያ አይቀሬ ነው ግን ከመደፈረሱ በፊት በሰላም እናርግ ነው ከዚያ አኳያ ፕሬዝዳንት ኢሳያስ ልጆቻቸውም ካቢኔያቸውም ሺህ ጊዜ ቢያስቡበት ደስ ይለናል ፍቅር መከባበር መሰጠቶ መቀበል ወይ በጋራ ማልማት አዋጭ እሱ ብቻ ነው እና ቆርጠናል ጠቅላይ ከም ትሪእዎ ዘለኹም ናይ ግድን እዩ ባሕሪ ክወሃበና ዘሎ ኢና ንበሃል ዘለና ስለዚ እዚኦም ሰባት እዚኣቶም ከም ትሪእዎ ዘለኹም ዲጋ ወዲና ኢና ሽዑ ናብ ቀይ ባሕሪ ንኸዶ ናይ ግድን እዩ ባሕሪ ድማ ክነምልስ ኢና ስለዚ ፕሬዝደንት ኢሳያስ ሓሲቡ መርሚሩ ካብቲ ክመፆ ዝኽእል ንክድሕን ዝከኣሎ ገይሩ ክበና ክኽእል ኣለዎ እቲ ባሕሪ እዩ ዝበሃል ዘሎ ስለዚ ከማ ክብሉ ፀኒሖም ድማ ግምጥል ኢሎም ኣነ እውን ኣብ ኤክስ ፖስት ገይረ ነይረ ምክንያቱ ሻሮን የማነ ትበሃል ሓንቲ ንፍዕቲ ኣክቲቪስት እንድያ ደላ ሚድያ ናይ ኤርትራ ኣብ ኤክስ ኬትኩም ፈሎው ገበርዋ ፕሊዝ እንታይ ትብል ብዙሕ ግዜ ኢትዮጵያውያን ሻዕብያ ክብሉ ከለዉ ዝፀርፉና ዘለዉ ይድመስሎም ሻዕብያ ክንበሃል ግን ንፀልእ ሰባት ኣይኮናን ሻዕብያ ንፈትዎ ሽም እዩ ሻዓብ ህዝቢ ማለት ስለዝኾነ ስለዘይርድኦም እዩ ስለዚ ሻዕብያ መባል ፀርፊ ይኮነን ኣነ እውን ነቲ ናታ ሼር ገይረ ከም ዝበልክዎ ሻዕብያ ዘሐብነና ሽም እዩ ኢትዮጵያውያን ናይ 4 ኪሎ ኢሊት ድማ ብፍላይ ንኤርትራ ዝፈልጥዋ ንኤርትራ ዝፈትውናይ ከም ዝፈትውና እዮም ኣክት ክገብሩ ዝፍትኑ ግን ግምጥል ኢሎም ድማ ተፈላለየ ዓይነት ፅርፊ ዓስከር ዝነበርካዶ ከምዚ ዝነበርካዶ ሻዕብያ ዶ ገለ ዶ እናበሉ ከቆናፅቡ ትሪኦም እቲ ዘገርም ግን መብዛሕትኡ ኤርትራዊ ሻዕብያ ከም ፀርፋ ይርዮን እዩ ካልእ ድማ ናይ ሻዕብያ ሓንሳብ ዓርክኻ ሓንሳብ ፀላኢኻ ኮይኑ ኣክት ዝገብር ታክቲክ ዝበዝሐ ኤርትራዊ ዝፈልጦ እዩ እቲ ናይ ሃይለ ስላሴ ጥቕሲ ድማ ኣብ ርእስና እዩ ዘሎ ኤርትራ መሬታን ፀጋታታን እምበር ህዝባ የድልየናን እዩ ዝብል እዚኣ ዘረባ እዚኣ ከም ዝበላ ኣቶ ኣለምሰገድ ተስፋይ ኣብ መፅሓፍ ኣስፊርዋ ኣሎ ኢትዮጵያውያን ቻሌንጅ ምስ ገበሩ ኣብ ዲቤት ድማ እዚኣ ከም ዝተባሃለት ኣብቲ መዓልቲ ዝወዓሉን ዘረጋግፁ ኤርትራውያን ከም ዘለዉ ነጊሮም ንዓይ እውን ብዙሓት ኣየጋጠመን እዚ ኢሎም ዝፀሓፉለይ ኣለዎ ቤክስ እቲ ሓቀኛ ዕርክነትን ሰላምን ክመፅእ እንተኮይኑ ግን መጀመርያ ልውላውነትና እናነፀካ ሃገራዊ መንነትና እናነፀካ ናፅነትናን ግዛእታዊ ሓድነትናን እናሓስካ ወይ እውን ክወረኩም እየ እናበልካ ኣይኮነን ስለዚ ምትእማን ክፍጠር ክኽእል ኣሎ ብሓደ ክሰርሕ ተኮይንካ ስለዚ ሰላም ትደሊ ተኮይንካ ፍቅሪ ትደሊ ተኮይንካ ሓበራዊ ሽርክነትን ሓበራዊ ስራሕን ትደሊ ተኮይንካ መጀመርያ ልውላውነትና ክብር ነቲ መትከላት ናይ ዩኤንን ናይ ኣፍሪካዊ ሕብረትን ነቲ ውሳነ ናይ ኮሚሽን ዶብ ኣብ ብዑል ኣልጀርስ ዝገበሮ ንዑ ተቐቢልካ ኣተግብር ድሕሪኡ ነዚ እንተተግቢርካ ዶብና ንፁር ተኮይኑ ኩሉ ኩነታትና ንፁር ተኮይኑ ብሓደ ክሰርሕ ከቢድ ኣይኮነን ብዘይሱ ግን ሸፈጥ ሰርቀ ጥራይ ክኸውን ዝኽእል ሕጂ ንስክር In other news, Ukraine's President Volodymyr Zelensky says a plan to end the war could be ready within the coming days. Now, his negotiators are right now in Miami, Florida, working on a US-backed peace deal to end the war. The Ukrainian delegation is meeting with US Secretary of State Marco. Ukraine is in Florida for fresh talks with Trump administration officials. They're trying to move ahead with a US-backed proposal to end the war in Ukraine. Secretary of State Marco Rubio spoke just moments ago as talks wrapped up. Much more. ከም ትሪእዎ ዘለኹም ኣብ ፍሎሪዳ ሕጂ ድማ probably ኣብ ገዛ ሆቴል ናይ ዶናልድ ትራምፕ ዝካየድ ዘሎ እዩ
ከም ትሪእዎ ዘለኹም ኣብ መንጎ ዩክሬንን ኣሜሪካን ብዙሕ ዝርርብ ይካየድ ከም ዘሎ ነቲ ዕላማ ድማ ነቲ ኩናት ናይ ዩክሬን ንምውዳእ ዝግበር ዘሎ ፃዕሪ ምዃኑ እዩ ዝንገር ዘሎ ብሓፈሻ ንሳቶም ነዚ ኩናት ክውዱ ይፍትኑ ኣለዉ እቲ ኩናት ድማ ብዝበርትዐ መልክዕ ይቕፅል ኣሎ እዮም ዝብሉ ዘለዉ እስከ ነቲ ኩናት ዝብልዎ ዘለዉ ስምዕዎ Ukraine and Russia as Kyiv strikes Russia's shadow fleet in the Black Sea. The drone attack adding pressure on Russia's oil revenue, critical for funding this war. Russia, meanwhile, hitting back with a deadly missile attack on Kyiv, all coming as peace talks hit a crucial stage. A Ukrainian delegation now in the U.S. for meetings that will include Special Envoy Steve Witkoff before he heads to Moscow to meet. ከም ትሪእዎ ዘለኹም ኣብ መንጎ ራሽያን ዩክሬንን ዝካየድ ዘሎ ኩናት ብዝበርትዐ መልክዕ ይቕፅል ከም ዘሎ ንሓድሕዶም ድማ እዚ ዩክሬን ኣብ ሻዶ ፍሊት ዝበሃላ ናይ ራሻ መራኽብ ነዳድን ካልእን ዘጓዓዛ ዝበሃላ ዝግበር ዘሎ መጥቃዕቲ ኢና ንርኢ ዘለና እዚ ከም ዝካየድ ከሎ ብወገን ራሻ ድማ ከቢድ ዝኾነ ግብረ መልሲ ትህብ ከም ዘላን ስለዚ ኣብ ባይታ እቲ ኩናት ኣዝዩ ብርቱዕ ኣብ ዘለወሉ ግዜ እዩ እቲ ኔጎሲዬሽንስ ወይ እውን ነቲ ኩናት ጠጠው ንምባል ዝህቀን ዘሎ እዩ ዝበሃል ዘሎ ብሓፈሻ ብወገን ዩክሬን ድማ ራሽያ ብዝበርትዐ መልክዕ ነቲ ከተማታት ተሃርሞ ከም ዘላ እዩ ዝንገር ዘሎ እቲ ኩናት ድማ ብርቱዕ እዩ ዘሎ ንሳቶም ኣብ ጣውላ ነቲ ኩነታት ክውዱ ይፍትኑ ኣለዉ እንተቲ ኩናት ገጅፍ ናይ ብሓቂ ኣብ ዝበርትዐ ደረጃ እዩ ዘሎ እዚ ኩናት እዚ ድማ መወዳእቱ እንታይ ክኸውን እጂ ንስማዕ ኣብዚ Envoy Steve Witkoff and Donald Trump's son-in-law Jared Kushner. Ukraine says any agreement must include international security guarantees. Talks in Geneva last week led to substantial changes to the Sorry, ኣብዚ እቲ ማርኮ ሩቢዮ ክዛረብ ከሎ እንታይ እዮም ዝብሉ ዘለዉ ሓደ ካብቲ ክግበር ዘለዎ ዝበሃል ዘሎ ዘረባ ማለት እዩ እዚ ኩናት እዚ ጠጠው ክብል ጥራይ ዘይኮነሲ መፍትሒ ክርከቦ ክኽእል ኣለዎ እዚ ድማ ንዩክሬን ሴኪሪቲ ጋራንቲ ክወሃባ ክኽእል ኣለዎ ዝብል ዘረባ ኢና ንሰምዕ ዘለና ብወገን ራሽያ ድማ ኮንዲሽንስ ናታ ብዙሕ እዩ ነይሩ ሕጂ ዶናልድ ትራምፕ ክልተ ገይም ይፃወት ዘሎ ነቲ ናይ ኣሜሪካ ዝበሃል ዘሎ መብዛሕትኡ ነቲ ብወገን ኤውሮጳ ንዩክሬን ዝምልከት በዚ ማርኮ ሩቢዮ ገይሩ እዩ ዝሰርሖ ዘሎ ብወገን ራሽያ ክኾን ከሎ ድማ በዚ ስቲቭ ቪትኮፍ ዝበሃል ገይሩ እዩ ዝገብር ዘሎ ስለዚ ንክልቲኦም ኣብ ሓደ ምፅኡ ሕጂ ከረዳድኦም ይድፍትን ዘሎ መብዛሕትኡ ግዜ እቲ ፈተናታት ማርኮ ሩቢዮ ተሪር ዝኾነ መርገፂ ስለ ዘለዎ ብዙሕ ግዜ ኣብ ጎኒ ዩክሬንን ኣብቲ ስታብሊሽመንት ናይቲ ምዕራባዊ ዓለም ስለ ዘሎ ነቲ ኩነታት ናይ ራሽያ ይቅበሎን እዩ ብኸመይ ዝፈርስ ዘሎ እዮም ዝብሉ ብግምጣሉ እቲ ስቲቭ ቪትኮፍ ዝበሃል ድማ ናይ ራሽያ ጥራይ ነቲ ኩናት ጠጠው ንኸብል ወላ ነቲ ናይ ራሽያ ድሌታት ከተግብር እዩ ዝደሊ ዝብል ዘረባ ድማ ንሰምዕ ብሓፈሻ ኣብ መንጎ እዞም ሓይልታት ዘሎ ኣካይዳ ብቐሊሉ ክውዳእ ይኽእል እቲ ኩናት ኢልካ ክትኣምን ከምዘይትኽእል እዩ ዝገብር ዘሎ እስከ ስምዕዎ ኣብዚ Much work remains, but today was again a very productive and useful session where I think additional progress was made. And we continue to be realistic about how difficult this is, but optimistic, particularly given the fact that as we've made progress, I think there is a shared vision here that this is not just about ending the war, which is very important. It is about securing Ukraine's future. Now, after meetings in Geneva last ከም ንሪኦ ዘለና ማርኮ ሩቢዮ ዝብሎ ዝፀንሐ እዩ ብዙሕ ፕሮግረስ ወይ እውን ለውጢ ይገብሩ ከም ዘለዎም ወይ እውን ግስጋሴ የርኢ ከም ዘሎ እቲ ዝርርብ ኣብ መንጎ ክልቲኦም ኣብ መንጎ ዩክሬንን ኣሜሪካን ዘሎ ዘረባይ ግስጋሴ ዘርኢ ዘሎ እቲ ኩናት ግን ዩክሬንን ኣሜሪካን ስለተረዳድኡ ዝውዳእ ኣይኮነን እቲ ኩናት ክውዳእ ራሽያ ክትቅበሎ ክትክእል ኣለዋ ነቲ ዝበሃል ዘሎ ድሮ ካብቲ መጀመርያ ዘበገስዎ 28 ነጥብታት ድማ ብዙሕ ለውጢ ተገይሩ ከም ዘሎ እዩ ዝንገር ዘሎ ብዙሕ ለውጢ እንድሕር ጌርካ ድማ ራሽያ ክትቅበሎ ድያ ኣይትቕበሎን ዝብል ከዓ ነፍሱ ዝኸኣለ ሕጅፍ ሕቶ እዩ ዝፈጥር ስለዚ ዩክሬን ሲኪንግ ኢንተርናሽናል ሴኪሪቲ ጋራንቲስ ከም ትብልዎ ዘለኹም ብዙሕ ግዜ ናይ ዝኾነ ይኹን ናይ ዓለም ሴኪሪቲ ጋራንቲ ማለት ወታደራት ናይ ኣሜሪካ ድዩ ናይ ኔቶ ድዩ ናይ ገላኣት እዩ ራሽያ ዝኾነ ንኸይትገብር ጋራንቲ ከኣትወልና ክኽእል ኣሎ ይብሎ ራሽያ ድማ ብፍጹም ነዚ ጋራንቲታት ዝበሃል ዘሎ ናይ ወፃኢ ሓይልታት ብፍላይ ናይ ኣሜሪካ ድዩ ናይ ኔቶ ሰራዊት ኣብ ከኣቱ ኣይደልዩን እዮም ዘለዉ ምክንያቱ ንሳቶም ቶም ዝኣቱ ንባዕሎም ንኩናት ዝፍብርኹ እምበር ሰላም ከምፅኡ ዝኽእሉ እዮም ዝብል እምነት ስለ ዘይብሎም has rejected setting any territory not already occupied by Russian forces ሕጂ ድማ ኣብ ምንታይ ድማ ዩክሬን ኣብ ምንታይ ተዓብላ ይብለው ዝኾነ ተወሳኺ መሬት ራሽያ ተዋጊኣ ዘይሓዘቶ ዘላ መሬት ንራሽያ ክንህባ ይንደልልና ድማ ይብልሎ ነቲ ተወሲዱ ዘሎ ነታ ተዋጊያ ዝሓዘቶ ሕራይ ቀደም ንዕውን ይዓብዩ ነይሮም እዮም ክገርመኩም ቅድሚ 10 ወርሒ ወርሓት ወርሒ ክልተ ክዝረብ ከሎ ሽዑ ሜቢ ብዙሕ መሬት ሕጂ ራሽያ ዘይሓዝዎ ነይርዎም ንዑ ሽዑ ክውዳእ ይኽእል ነይሩ እቲ ኩናት ኦልሞስት ሓደ ዓመት ምስ ከደ ድማ ሕጂ ነቲ ሒዞሞ ዘለዉ ሕራይ ነቲ ዘይሓዝዎ ድማ ይንህበን ኢና ይብልሎ
እቲ ዝበሃል ዘሎ እሱን ክወሃብ የድሕር ሕጂ ጥራይ እንታይ ግዜ ይቐትለው ሃገር ይዕንውለው ምክንያቱ እቲ ኩናት ክቕፅል እንድሕር ኮይኑ ንዩክሬን ዝያዳ ሓደጋ Putin war would only end once Ukraine troops withdraw from the territories they occupy ስለዚ ቦገን ፑቲን ድማ ሕድገታት ይገብር ከም ዘየለን ሓያል ዝኾነ መርገፂ ሒዙ ይኸይድ ከም ዘሎን ኣብ ባይታ ድማ ይደፍእ ስለ ዘሎ ኣሜሪካ ድማ ነቲ ባይታ ዘሎ ኩነታት ክትቅይሮ ስለ ዘይትኽእል ክግበር ዝኽእል የለን እዮም ዝብሉ ዘለዉ ስለዚ ኩሉ ዝንሪኦ ዘለና እቲ ኩነታት ኣብ መንጎ እዚኦም ሓይልታት ዘሎ ወላ እኳ ተስፋ ኣለዎ ንኽውዳእ እንተተባሃለ ብዙሕ ዘይነፀረ ነገራት ስለ ዘሎ ልዕሊ ኩሉ ድማ ኤሮጳ ዝበሃል ብዓብዩ ዩሮፒያን ዩኒዮን በሎ ዩኬይ ወሲኽካ ድማ ኩላቶም ኣብቲ ጣውላ ኣብቲ ኩነታት ናይ ምቁራፅ ናይዚ ኩናት ዝበሃል ዘሎ ዝኾነ ባይታ ስለ ዘይተዋህቦ ንሳቶም ካልእ ድራማታት እዮም ዝገብሩ ዘለዉ ወረቅ ባዕሎም ኩናት ከይጅምሩ እውን ይፍራሕ እዩ ዝበሃል ስምዕዋ ምስካብዚ Last decade, British politics has been defined by talk of rebuilding, renewing, or restoring the nation. But today, an entirely different story is unfolding, one that few politicians want to say out loud. The United Kingdom is moving rapidly toward a full-scale militarization strategy, and instead of being funded by economic growth or strategic efficiency, it is being financed directly by British taxpayers through the largest tax squeeze in modern history. Something is telling me that Germany, with its deep economic troubles, might be next. Germany has already cut social spending, but will it be enough to make Bundeswehr the strongest army in Europe? Or strategic... ከም ትሪእዎ ዘለኹም ኤሮጳ ድማ ብግምታሉ ወላ እኳ ቁጠባናቶም ሩይ ዝኾነ ፀገም ኣጋጢሞ እንተሎ ኣብ ቴክኖሎጂ ብዙሕ ሽግር እንተለዎም ኣብ ክንዲ እቲ ፎከስ ናይቲ መንግስታት ነቲ ዘሎ ኩነታት ናይ ቁጠባ ኩነታት ናይ ከምኡውን እቲ ህዝብናቶም ይወልድ የለን ወይ እውን ይፋረ የለን ናይ ህዝቢ ፀገም እውን ኣለዎም ነዚ ፀገማት ዓብዪ ኣጋጢሞም ዘሎ ክንዲ ናብኡ ዘተኮረ ዝኸይድ መንግስቲ መመሊሱ ናበይ ዝኸይድ ዘሎ እዮም ዝብሉ ዘሎ ናብ ወታደራዊ መኣዝን ጥራይ ዝኸይድ ዘሎ ዩኬይ ንኣብነት ዓብዪ ቁጠባዊ ሽግር ኣጋጢሞ ኣሎ ይበሃል ኣሎ እቲ መንግስቲ ግን ዝርከቦ ገንዘብ ኣብ ክንዲ ነቲ ትሕተ ቅርፂ ነቲ ሃገር ተወዳዳሪት ክገብራ ዝሓስብ መሊሱ ወታደራዊ ሓያል ንክገብራ ዘሎ ፀጋታት ናብ ውትድርና ገፁ ናብ ኣፅዋር ናብ ወታደራዊ ዓቕሚ ንምህናፅ ይጥቀመሉ ከም ዘሎ እዩ ዝንገር ዘሎ ወታደራዊ ሓይሊ ከተቐውም ኣብ ቁጠባ ናትካ ግዝያዊ ረብሓ ክህልዎ ይኽእል እዩ ምክንያቱ ኢንዱስትሪ ክትሃንፅ ከለኻ ናይ ስራሕ ዕድላት ክፍጠር ክእል ክኸውን ገለመለ ግን ኣብ ጂዲፒ ናትካ እውን ፅልዋ ኣለዎ እዩ እቲ ፀገም ግን ፅባሕ ንጎ ኩናት ዝበሃል ድሕሪ ጠጠው ኢሉ እንታይ ክትከውን ኢኻ ይትሕቶ ስለዚ they will have another big problem ማለት እዩ ኩነታት ግን ኤሮጳ ጀርመን እውን ከምኡ ጀርመን ድማ ከም ትሪእዎ ዘለኹም እቲ ዘሎ ሽግራት ዘይኮነ ዘገድሶም ዘሎ ተመሊሶም ጀርመን እውን ኣብ ኤሮጳ ዝዓበየ ወታደራዊ ቅልፅም ክሃንፁ እዮም ዝደልዩ ዘለዉ ስለዚ ወላ እውን እቲ መንግስቲ ኢንቨስት ክገብር እንተፈተነ ሕጂ ናብቲ ዘሎ ቁጠባዊ ፀገማት ዘይኮነ ነቲ ዘይብሎም ወታደራዊ ቅልፅም ንክሃንፁ እዮም ክፍትኑ ወታደራዊ ቅልፅም ድሕሪ ሃኒፅካ ድማ እንታይ ኢኻ ትደሊ ነገር ኢኻ ትደሊ ኩናት ኢኻ ትደሊ ሜይቢ ወይ እውን ሓያል ወታደራዊ ዓቕሚ እንተለካ ኣብ ካልእ ሃገር ከድካ ክትዘምት ክትደሊ ኢኻ ነቲ ቁጠባኻ ክትዕርዮ ትኮንካ ማለት እዩ ኤሮጳውያን ድማ እዚ ሕጂ ዝገብርዎ ዘለዉ ወታደራዊ ቅልፅም ሜይቢ ንካልእ ሕማቕ ንኣይ ክመርሕ ይኽእል እምበር ሰላምን ርግኣትን ከምፅኡ ኢልካ ክትግምት ኣይትኽእልን ኢኻ ኤኒወይ እቲ ኩነታት ከም ንሪኦ ዘለና መመሊሱ ከቢድ እናኾነ ዝመፅእ ዘሎ ኩነታት ኢና ንርኢ ዘለና ባጀት ናይቲ መንግስቲ ናይ ዩኬይ ኣዛራባ ርእሲ ኮይኑ ዘሎ ዓብዪ ናይ ታክስ ሃይክስ ወይ ከዓ ግብሪ ኣብ ዩኬይ ኣፀቢቑ ክዓቢ ምዃኑ እዩ ዝንገር ዘሎ ስለዚ ሃብታማት ካብቲ ዓዲ ዓቕሚ ዘለዎም ሚልዮነራትን ቢልዮነራትን በብሓደ ድዮም ዋላ በብዝሒ ይሃድሙ ኣለዉ እዩ ዝበሃል ምክንያቱ ንዓታቶም ዝያዳ ክፀሉ ስለ ዝኽእል ንሳቶም ክሃድሙ ተጀሚሮም ድማ መን እዩ ዝተርፍ መብዛሕትኡ ግዜ ድኻ እዩ ዝተርፍ ድኻ ድማ ብዙሕ ታክስ ኣይከፍልን እዩ ስለዚ እቲ ሃገር ካበይ ከምፅኦ እቲ ገንዘብ ሜይቢ ዕዳይ ክወስድ ወይ ገለ ስለዚ እቲ ሲስተም መመሊሱ እናተበላሸወ እዩ ዝኸይድ ምክንያቱ እቶም ሃብታማት ዋላ እኳ እየ ዝብለኩም ዘለኹ ውሑድ ታክስ ይኸፍሉ ተኾኑ መዓት ገንዘብ ግን ይኸፍሉ እዮም ጅቲ ዝኸፍልዎ ገንዘብ ክትሪኦ ከለካ ብቁፅሪ ብዙሕ እዩ ነቲ መንግስቲ ድማ የድልዮ እዩ ወላ ኣነ ኣብዛ ኣነ ዝቕመጦ ከተማ እንታይ ይብሉ ክልተ ካምፓኒታት ነቲ ስቴት ኣነ ዘለኹዎ ማለት እዩ ክልተ ካምፓኒታት ከባቢ 50% ናይቲ ታክስ ንሳተን እየን ዝኸፍልኦ እዩ ዝበሃል ሰለስተ ካምፓኒ ኣክቹዋሊ ሰለስተ ካምፓኒ ማለት እዩ ትኻልእ ኩሉ ህዝቢ 200,000 ድዩ ገለ ዝኾን ተቐማጡ ዘሎ ፍርቂ ይከውን ናይቲ ግብሪ ዝኸፍሎ ስለዚ ትካላት እየን ዝበፅሓ ርብዒ እውን ኣይከውን እዩ ዝኸፍሎ ህዝቢ ዋላ እኳ ግብሪ ይኸፍል ተኾነ ውሑድ እዩ ብመንፅር ናይቲ ዓበይቲ ኮርፖሬሽንስ ዝኸፍልኦ ማለት እዩ እተን ዓበይቲ ኮርፖሬሽንስ ካብቲ ዓድኻ ክወፃ ከለዋ ምናልባት ንኸይወፃ ከምዚ ኤግዚት ታክስ
عبي اكزيت تاكس كغبري دليلو يكيز بالزلو من تنسب كيهدب ግን كومو تاكس كغبر غزيه سلا دوسد نسخه نتي حق حساب تتاتاتو እቶም ሰብ ገንዘብ ቀደም ጠፊኦም ኣለዉ ስለዚ ኣብዚውን ከቢድ ይኸውን ብምስጢር ተሓቢእካ መፂኻ ታክስ ተጌርካ ያ ሜቢ ግን ኣብ ዲሞክራሲ ድማ ከምኡ ክትገብር ስለዘይከኣል ኣብ ባይቶ ኣትዩ ትንጥፊ ገለ መለክሳ ዝወድእ እቶም ገንዘብ ዘለዎም ዝሽየጥ ሸይጦም ዝሰጋገር ኣሰጋጊሮም ገለ ገይሮም ንሳቶም ነትናቶም ሄድኮርተርስ ናብ ካልእ ሃገር ገብርዎ ማለት እዩ ዝኻ እቲ ፀወታ ናይ ፖለቲካ ናይዞም ሃብታማት ኩሉ ግዜ ክብድ ዝበለ እዩ በዚ መንገዲ ክትሪኦ ከለኻ እጂ እዚ ኩሉ ክንርኢ ከለና ሓንቲ ነገር ከሪአኩም ደልየ ኣለኹ ንኤርትራውያን ስለጠቕመና You must have heard about drones in the sky. Fast and small, they rule today's battlefields. But there's another kind that you may not have heard of. These are drones under the sea. They're called submarine drones. These are autonomous systems that operate in total darkness. They move where radars cannot reach. They're quiet enough to shadow manned submarines for days. No wonder countries are pouring billions into developing them and defense firms are battling for dominance. كم نريد لنا زي ناي أسوار وددر بفلاي بتكنولوجي استسنة كاب جزية ناب جزية ناقف أني خيد كم زول يزن جرزلو ولا قوات تكنولوجي أبزح نجار تبغي خيد على أنت تبعله جن بقمت على دمات تكنولوجي ناب حدا جنيا سرحات جزء يخيد كم زول دم يزن جر نابنت درونات أب سمايز خدا قلنا ملينا نرنيرنا حججن بتحت مايز خدا سامارينات عين الدرونات ببزحي ينزل رايا زلوا زي ما أنت كفتري بحر بزح شجرات كقاتم كنرينا مغنياتو بتحت ماي سلام الله مريتنا بلكا بتحت ماتيو درون بين ماتيو انتاي قوينو من سديدو كتفلط بزي تخل منقدي حدقا كوت كايخل مالتيو زي كله نافيجيشن بحر زقبر زلو نعون مرباش زي بتحت بحر خيز زخل درونات انما انتاي حدقا نياك خون كم زخل دما مقمات يدلي እቲ ቴክኖሎጂ ማዕረቱ ጽቡቕ ዘምጽኦ ዘሎ ንብሎ ዘለና ኣብቲ ኩናት ኣብቲ ወታደራዊ ኣቕሚ ብዙሕ ሽግር ክፈጥር ከም ዝኽእል ምግማት የድሊ ሓደ ካብዚ እዚ ንሪኦ ዘለና ኣብ ታሕቲ ክኸይድ ዝኽእል ድሮናት ማለት እዩ ሰብማሪን ኮይኑ ድሮንስ ስለዚ ኦልሬዲ ደይ ትሪኦ ዘለኻ ክነሱ ንሱ ድማ መፅዩ ሓደጋ ይወጥቀካ ማለት እዩ እዚ ካልእ ኣብ ዝረአዩ ኣብ እስራኤል ዝግበር ዘሎ ዝብልዎ ዘለዉ እዚ እቲ ቴክኖሎጂ ናበይ ገፁ ይኸይድ ከም ዘሎ እዚ ረእይዎ እቲ ድሮናት እንታይ ይገብርዎ ኣለዉ ልክዕ በቃ ገበን ንምፍፃም ትሬኒን ይገብርዎ ኣለዉ እዚ ብኤአይ ዝተሰነየ ድሮን እዩ ዝበሃል ስለዚ ክሓስብ ዝኽእል ነገራት ርዩ ግምት ክወስድ ዝኽእል ማለት እዩ ሪእዎ ኣለኹም ንሓደ ሰብ ክጨውይዎ እንተደልዮም ወይ እውን ነፍሰ ቅትለት ንክፍፅምሉ ንሓደ ሰብ ኣብ መኪኑ ዘሎ ክትቀትሎ ተደሊኻ እቲ ድሮን ረእይዎ ይኸይድ ካበይ ከም ዝተበገሰ ኣይትፈልጥን ኢኻ ከይዱ ኣብ መኪኑ ንዘሎ ሰብ ርዩ ፈቲሹ ኣለልዩ ልክዕ ኣብታ መኪና መፅዩ ከመይ ገይሩ ሓደጋ የውርዶ እዚ እጂ ኣብ ኤክስፐሪመንት እዮም ዝገብርዎ ዘለዉ ከመይ ገይሩ ከም ዝቐትል ክትሪእዎ ማለት እዩ እዚ ንሪኦ ዘለና ኩሉ እዚ ቴክኖሎጂ ዝረአ ዘሎ ዋላ እኳ ፅቡቅ ነገራት ኣለዎ ሓደጋ ንምፍፃም ክሳዕ ክንደይ ሓደገኛ ክኸውን ከም ዝኽእል ንምግማቱ ኢለ ዝገብረኩም ዘለኹ ኣምላኽ ይሓልወና ኣምላኽ ይኽደነና ኢኻ ትብል ግን ከም ትሪእዎ ዘለኹም ሓደጋ ንምፍፃም ወይ እውን ቀትለት ናይ ዝደልይዎም ሰባት ንክቐትሉ እንታይ ዓይነት ታክቲክ ክጥቀሙ ከም ዝኽእሉ መንቀቲልካ ዘይትፈልጠሉ መድረኽ ኖርማሊ ክኸውን ምስ ግዜ መንቀቲሉኒ ኣይትብልኒ ኢኻ ጠጠው ኢልካ ካለኻ መፅዩ ወይ እውን ወታደር እውን እንተኾነ ትሪእዎ ኣለኹም ኣብዚ ኣብ ዝኾነ ቦታ መፅዩ ሓደጋ ክፍፅም ይኽእል እዚ እጂ ኣቐዲምና ክነጉርሓኩም ወይ እውን ንክንፈልጦ ኢልና ኢና እምበር እዚ ክንከላኸሎ ንኽእል ወይ ገለ እውን ኣይኮነን ስለዚ እቲ ቴክኖሎጂ ዝኸዶ ዘሎ መንገዲ ክትሪኦ ከለኻ ንሕና ንሲቪላዊ መዓላ ብዙሕ ፅቡቅ ይጋጥም ከም ዘሎ ኢና ንርኢ እንተቲ ቴክኖሎጂ ናብ ካልእ ነገር ይጥቀምሉ ከም ዘለውን ይስተረና ጥራይልካ ክትሓልፎ ትኽእል ብዙሕ ሕማቕ ኢና ንርኢ ንሰምዕን ዘለና but again we need to be careful ካልእ ብዛዕባ እዚ ከምዚ ዓይነት ኩነታት ዝረአ ዘሎ ድማ ረአዩ እዚ ትርኩ ንባዕላ ሓድሽ ነገር ኣማዕቢላ ኣላ ይበሃል ኣሎ ንሱ ድማ ድሮን ናታ ካብ ሰማይ ነተን ኣዝየን ክቡራት ዝኾና ነፈርቲ ኩናት ናይ ኣሜሪካ ክትሃርሞም ከም ዝኽኣለት እዩ ዝንገር ዘሎ እዚ ድማ ብዙሕ ኣዛረበ ኮይኑ ኣሎ ትርኪ ኣብ ድሮናዊ ቴክኖሎጂ ገለ ካብተን ብብዝሒ ደሓን ዝኾነ ወይ እውን ሓያል ዝኾነ ቅልፅም ኣማዕቢላ ዘላ ትበሃል እያ ሕጂ ድማ ልክዕ ከም ጀት ትመስል ድሮን ሰሪሖም ነተን ኣዝየን ክቡራት ዝበሃላ F-16 ዝበሃላ ነፈርቲ ኩናት ናይ ኣሜሪካ ሃርሞም ከም ዝኽእሉ ኣረጋጊፆም ኣለዉ ዝበሃል ዘሎ ስለዚ ናታ F-16 ዝበሃላ ናይ ነፈርቲ ኩናት ካብተን ዝዓበያ ዘይኮነ F-35 እቲ ዝዓበየ ዝበሃል ካብአን ትሕታ ማለት እዩ ፎርት ጀነሬሽን ዝበሃላ ነፈርቲ ምዛ ድሮን ናቶም ኣወዳዲሮማ እታ ድሮን ኣብ ሰማይ ከላ ኤር ቱ ኤር መጥቃዕቲ ማለት እዩ ነታ ኣዝያ ክብርቲ ዝኾነት ነፈርቲ ነፋሪት ክትሃርማ ከም ዝኽኣለት እዩ ዝነገር ዘሎ እዛ እንታይ ዘርእየካ ዘሎ
እቲ ድሮን ዝበሃል ኢለን ማስክ ቀደም ኢሉ ወይ ነዚ ኣብ ዝመጽእ ዘሎ ዓውደ ኩናት ክንደይ መራኸብ ኩናት ኣለካ ወይ እውን ኤርክራፍት ካሪየርስ ኣለካ ዲ F-16 F-35 ኣለካ ዳ ኣይኮነን ኣገዳሲ ድሮንን ሃይፐርሶኒክ ሚሳይልን ኣለካ ዶ የብልካኒ ወሳነ ክኸውን ኢሉ ድሮንን ሃይፐርሶኒክ ሚሳይልን ኢኑ ኩናት ክውድኦ ነዚኦም ዘለዎም ድማ ዝበለፀ ሓይሊ ክህልዎም እናበለ ተዛሪቡ ነይሩ ውፅኢት ናቱ ድማ እዚ ሕጂ ንሪኦ ዘለና ኩነታት እውን የርእየካ ማለት እዩ ስለዚ ኣብ ድሮን ንቅድሚት ዝኸይድ ዘሎ ሓይሊ ኣዝዩ ሓያል ክኸውን ዝኽእል ሓደገኛ ክኸውን ዝኽእል ሓይሊ እውን ንሱ እዮም ዝብሉ ዘለው ብዙሕ ብዛዕባ ኣፅዋር ንዛረብ ኣለና but we need to be careful ኣመና በፅዋር ኣቲና ክነብለኩም ኣይንደለና ናይ መወዳእታ በዘን ክልተ ዘረባታት ናይ ኢሎን ማስክ ጌርና ክንሰግር ኢና Terrorists are the United States. Look what we did to Iraq. Look what we did to Libya. Libya, the most successful country in all of Africa. The guy created the 8th wonder of the world with the way how he delivered water and turned deserts into farmland. And everybody had a house and everybody had education and healthcare. And we turned it into a failed state run by terrorists with open slave markets. Who did that? Barack Obama and Hillary Clinton did that. And they'll never have to pay a price for that. Barack Obama, the most he'll do is go, oh, that was a mistake. Why did they get rid of Gaddafi? Because he was going. كم تريوا زلهم بعد جو روغن زعبيو ناي بودكاست بلاتفورمس إزي زربازي عبي بوتانا رغبي خيرالو زي ما تصبغي مهنياتو كم نريو زلنا أب عالمنا تزعبي قبر شبرا وحيلي من يندحريلكا أمريكايو مسود ما نا أمريكا أبكم زتواد اللو دما إسرائيل مخاني زنقر سلازي تزعبي قبر شبرا إزهم كلن حقر فريسان زلوا ببحاد انت تقيس كاين أفغانستان ديو بوزنيا ديو كامبوديا ديو تشاينا ديو ريبابليكا بزحات حقرات بفلاي زين أب ماكلاي مبراغ زلوا تلكا ليبيا زو دغامني ليبانوس منكم غيروان دحريلكا إيراق منكم يلوان تلكا ولا وين تبع تونسيا ولا وين جبس نبعلو زقاطة محجب السودان أب يمن ريوزلنا كل زنقرات زي بس أمريكا متحازة اللوي مراحتنا أمريكا زدلي وهاجر يعنمو تحتات الناس بحاليلن نقدافي اليوم تهاجر أبحم في شوشة يوما ولا حدا زعتت يلنا بيت فرز غرب يلن سلازي إذا تاريخ زي سبو غيركا أستوعيلكا كتفلطا قداسيو النابلو أمريكاويا نانا كحولي مصلو زخا ورب تسفاز بكاي مهنياتو إذا أمريكا كنك تجميرو ترايو تكونتات أنكل لاي سلواك فتر زغل ويون سبو نقر ونكخون زغل أموداتا حنتي زيا مسمعو لي باقيرنا نحلفينا some fundamental currencies, if you will, that are physics based. So energy is the truth. Bitcoin is based on energy. You can't legislate energy. You can't just, pass a law and suddenly have a lot of energy. እንታይ ዝብል ዘሎ ኢሎን ማስክ ለንቀነ ዝገበረ ኢንተርቪው ብዙሓት ዛራ ቢትኮይን ኣላ ብዛዕባ ቢትኮይን ክዛረብ ከሎ ድማ ዝኾነ ገንዘብ ብናፃ ትሰርሖ ኮይንካ ጥቕምናቱ ሓፂር እዩ ፊያት ከረንሲ ማለት ዶላር ድዩ ብር ድዩ ዩሮ ድዩ ናቕፋ ድዩ ኩሎም ዞም ባጤራታት ካብ ወረቐት እዮም ዝስርሑ መንግስቲ ድማ መብዛሕቲ ግዜ ዕዳ እናወሰደ እዩ ዝኸይድ ዝኾነ ገንዘብ ግን ንኽትሰርሖ ከቢድ ተኮይኑ ኤነርጂ ዝወስድ ተኮይኑ ወርቂ ክትዕድን ኤነርጂ የድልየካ ሪሶርስ የድልየካ ቢትኮይን ከተውፅእ ኤነርጂ የድልየካ ማለት እቲ ማይኒንግ ኤነርጂ ዝወስድ ስለዚ ዝኾነ ይኹን ብኤነርጂ ዝስራሕ ክቡር ነገር እዩ እናኸበረ እዩ ዝኸይድ እዩ ዝብል ዘሎ ኦፍ ኮርስ ማርኬት ዝተረቢሹ ከም ዘሎ ክሪፕቶ ታሕቲ ወሪዱ ከም ዘሎ ትርኢ ኣለኹም ዩዝ ዚስ ኦፖርቹኒቲ ተጠቐሙሉ ዝዕድል I am investing ተጠቐሙሉ ትዕድል ጥራይ ክብለኩም ዘሊ ነዚያ ተፈሊጥኩም ድማ ነቲ ኩነታት ፅባሕ ንጎ ላዕሊ ምስ ከደ ፅቡቅ ውፅኢት ከተምፅኡ ትኽእሉ ሕጂ ንስገርና ብትናትና ውስጥ አሁን ምንድን ነው እየሆነ ያለው? ኢትዮጵያስ ምን ደረጃ ላይ ነው የምትገኘው? አመሰግናለሁ። ይሄ ከባድ እንትን ነው፣ ብዙ መፈተሽን የሚጠይቅ ነው። የሀገሪቱን ጉዳይ እለት በእለት መከታተል ያስፈልጋል። አሁን ያለው የሀገራችን ጉዳይ በጣም መስቀለኛ እንትን ውስጥ ነው ኢትዮጵያ ያለችው። ስጋት ውስጥ ናት፣ ጫፍ ላይ ናት ያለችው እና በጣም ብርቱ ችግሮችና ውዝግቦችን እናያለን። በተለይ ይሄ ሀገራዊ አለመረጋጋቱ አማራ ክልል ያለው ከፍተኛ ኦልሞስት ግጭት ነው። ታጣቂዎች ናቸው፣ ሽፍታ ናቸው፣ ሸለቆ ለሸለቆ ነው የሚሄዱት ይላሉ ጠቅላይ ሚኒስትሩም። እንደዛ ነው ወይ ሪሊ? በትልልቅ በከባድ መሳሪያ በድሮን ጭምር እየታገዘ የሚደረግን ጦርነት አድበስብሰን እያለፍን ተራ ሽፍቶች ናቸው የሚለው ቋንቋ አማራ ክልል ላይ ብልጽግና መሰረቱን ተክሎ እንዲቆም አላስቻለውም። አማራ ክልል ላይ ያለው መንግስት የተወዛገበ መንግስት ሆኖ ነው የምናገኘውና ከም ንሪኦ ዘለና እቲ ክውንነት ካብ ግዜ ናብ ግዜ እናተጋህደ ይድመፅእ ዘሎ ኣብ ኢትዮጵያ ሎሚ ኣብ ከመይ ኩነታት ኣላ ንዝብል ኢትዮጵያ ኣብ ከቢድ ደረጃ ዘላያ
እቲ መንግስቲ ድማ ክንምንታይ ነቶም ተቃወምትናቱ ከናእስ ከቆናጽብ ይፍትናሎ ኢትዮጵያ ግን ኣብ ኣዝያ ከቢድ ዘላቲ ፌደራል መንግስቲ ድማ ክቋፀሮ ዝኽእል ኣካል ናይቲ ሃገር እውን ድሩት እዩ ክንምንታይ ነቶም ፋኖ ትንዕቆም ኣለኻ ነቶም ኦኤልኤ ዝበሃሉ ዘለዉ ነቶም ሸኔት ትንዕቆም ኣለኻ ክንምንታይ ነቲ ካልእ ንህወሓት ከተዳኽም ትፍትን ኣለኻ ኢትዮጵያ ኣብ ከቢድ መድረኽ ወሪዳ ከም ዘላ እዩ ዝንገር ዘሎ እዚ ከዓ መጠን እቲ ኩንነት ተቐቢልካ ብኩንነት ክትነብር ተጀሚርካ ነገራት ክዕረታ ክእሉ ኣለዎ ብግምጣሉ ነቲ ኩንነት ረጊፅካ ሓንቲ ነገር ከምዘየለ ኣክት እናገበርካ ሃገር ኩሉ ሰላም እዩ ዘሎ ተኣምራታዊ ምዕባለ ኢና ንገብር ዘለና ንላዕሊ ገፅና ንኸይድ ኣለና እናበልካ ክትከይድ ተጀሚርካ ድማ እታ ሃገር ዘላቶ መድረኽ መመሊሱ እናበኣሰ ክኸይድ እዩ አብይ አሕመድ ኣብ ቴሌቪዥን መፅኡ ለንቀነ እንታይ ይሉ ስምዕዎ ዳና ድጋጥር ሆኖብን ሲሉ አብይ አህመድ ተናግሯል። የኢትዮጵያ ህዝብን እየተፈራረቀ የሚጮህ ሲሉ ወርፈውታል። 10,000 ሳውዲ አረቢያ ህዝብ ሪዞርትን ጎብኝቷል በሚል የጠቀሱት ቁጥር ደግሞ መነጋገሪያ ሆኗል። የብልጽግናው ፕሬዝዳንት አብይ አህመድ ህዝብን ለማወረፍ አመራሮቻቸውን ለማንቋሸሽ በየዓመቱ የሚጠሩት የብልጽግና ሹማምንት ስልጠና በየጊዜው ሰሜም ትኩረትም እየተነፈገው የመጣም ራሳቸው ተላላኪ አመራሮቻቸውም አሰልቺ እያሉ የሚገልጹ ብሓፈሻ ከም ንሪኦ ዘለና ብዙሓት ኢትዮጵያውያን ነቲ ኣካይዳ ናይዚ ብልፅግና ዝኸዶ ዘሎ ብብዙሕ መንገዲ እዮም ዝገልፅዎ ዘለዉ ሓደ ኢትዮጵያውያን ነዚ ኣብይ ኣሕመድ ዝብሎ ዘሎ ሃገር ትምዕብል ከም ዘላን ንብሙሉእ እቲ ካድረናቱን ክኢላን ዓዲሙ ብሓይሊ ነዚ ትምህርቲ ናተይ ስምዑ እናበለ ንጉህም ምሸትን ኣብ 2 ወርሒ ኣብ 3 ወርሒ ሌክቸር እዩ ዝህቦም ኣይ ቲንክ ኣብ ዩኒቨርሲቲ ኮይኑ ክምህር ባህጊ ነይርዎ መስለኒ እዚ ኻ እንታይ እዩ ኣብ ቅድሚት መፂኻ ብኮምፒውተር ጌርካ ስላይድ ተጠቂምካ ንክትምህር ደስታ ከም ዘለዎ ትሪኢኻ እቲ ህዝቢ ግን መሳኢ መኮነን ፅሒፎ ከም ዝነበረ ሰብ ሰልቺዎ ክሪኦ ይደልን እዩ ፎር ኤግዛምፕል 1.4 ሚልዮን ሰብስክራይበርስ ኣብ ዘለዎ ቻነል እሞ ናይ ፕራይም ሚኒስተር ናይ ሓደ ሃገር እሞ ከዓ 130 ሚልዮን ህዝቢ ዘለዋ ድብልዋ ደሎ ሃገር ድመርሕ ዘሎ ክንደይ ሰብ ርእይዎ ነቲ ቪድዮ ናትረአዩ እዚ ናይ ብሓቂ ዘገርም እዩ 18 ሰዓት ኣብ ዝገበረሉ ዝረአዮ ኢሎም ኣብ ዝገይሮም ዘለዉ 8,600 ኣነ ዝገብሮ መዓልታዊ ቪድዮ ልዕሊ እዩ ዝረአ ኣነ ዝገብሮ ቪድዮ ልዕሊ እዩ ዝረአ ስለዚ ራይዎ ከም ትሪእዎ ዘለኹም ኣብ ካልእ ቻነል ድማ 2 ሚልዮን ፎሎወርስ ኣብ ዘለዎ ወሪዱ ኣገይን 8,000 ጥራይ ሰብ ሪኦሞ እንታይ ዘርእየካ እዚ መሰልቸው ምዃኑን ሰብ ክሪኦ ናይ ብሓቂ ናይ ኣቢ ኩነታት ክከታተል ዝደሊ ኢትዮጵያዊ ከምዘየለ ካልኣይ ክፋል ኢሉ ይወርድ ቀዳማይ ክፋል ቆሪፆም በብንእሽተይ ስላይድ ሾው ገይሮም ገለመለ ገይሮም እታ እንኮ ትረኣየሉ መዓስ የፈሊጥኩም ዶ ኣጀንዳ ናይ ባሕር ክብል ከሎ ቀስቃሲ ዘረባታት ስለ ዝግበር ይረኣየሉ ይካውናቡ እንተዘየለ ናይ ምዕባለ ውሽጣዊ ሰላም ዶ ርግኣት ዶ ብሓደ ኮይና ክንሰርሕ ዶ መኪና 4 መኪና ጎማ ኣለዋ እቲ ጎማታት ማዕረግ ክኸውን ኣለዎ ናብ ሓደ መንገዲ ክኸይድ ኣለዎ ከምዚ እንድሕሪ ከይድና ዶ እቲ ሓደ ክትርፍ የብሉን ኩሉ እቲ ክገብሮ ዝፍትን ሌክቸርስ ሰማዕ ዘይብሉ እዩ people are not buying it ሰባት ክሰምዕዎ ወይ እውን ማለት ኣብይ ኣሕመድ ብዙሕ ክዛረብ ይኽእል ግን እቲ ሰብ ነቲ ኣብ ሂወቱ ዝነብሮ ዘሎ ንስኻ የለኻን ኣብዚያ ቪድዮ ኢትዮ ፎረም እዮም ቤላ ገይሮም ዝሃርምዎ ኩሉ እቲ ዝብሎሲ ነቲ ህዝቢ ነቲ ዝርዮን ዝነብሮን ዘሎሲ ኣይትርዮን ኢኻ ዘለኻ ፀማም ኩን እዩ ዝብሎም ዘሎ መዓልታዊ ድማ እዩ ዝፀርፍ ነቲ ተቃዋሚ ይፀርፍ እቲ ህዝቢ ድማ ብፍጹም ነቲ ኩንነት ከንብብ ዘይከኣለ ናይ ብሓቂ ምስትውዓል ዝጎደሉ ህዝቢ ምዃኑን እዩ ዝነግር ዘሎ ዋላ ካድሬታትኩም እዮም ዝብሉ መራሕስ ይብና ነይሩ ህዝቢ ዳይዳይ ተዓደልና እምበር ክብሉ ጀሚሮም ገለ ካድሬታት ናቱን ኣብን ምሕጓስ ማለት እዩ ስለዚ ኣብይ ኣሕመድ ኣብ መወዳእታ ምእማን ምስ ኣበይዎ ምርኣይ ምስ ኣበይዎ ህዝቢ ኢትዮጵያ ተስፋ ዘለዎ ህዝቢ እውን ኣይኮነን ዝብል መደምደምታታት በፂሑ ከም ዘሎ እዩ ዝንገር በየተራ መጮህ በየተራ ተበዳይ መሆን በየተራ ከሳሽ መሆን ከዚህ በፊት የሀገሪቱን ህዝብ ማየት የተሳነው ብልጽግናቸውን ያልተረዳ ወዘተ እያሉ ሲያዋርዱ ነው የሚታወቁት። ለዚህ ስድባቸው ድጋፍ የሚሰጧቸው ቤተ መንግስቱ አልቃሽ ወዘተ ሲኖር የኢትዮጵያ ህዝብ ማሰብ አለበት። የኢትዮጵያ ህዝብ እኮ ይገርማል አለ ፖሊስ ሌባን እየሮጠ ከኋላ ከተስሎት ደረሰብህ ወደ ቀኝ ወደ ግራ እያለ ሌባ ያስመልጣል አለ። ማመስገን የሚባል የለም ማልቀስ ብቻ። አልቃሽ ህዝብ ደግሞ አይሻገርም።
كم تري وزلهم أبي تزبي نعي زقبان كبري نحنا نقبرو زلنا بلتقنا كردوي كعلن كم دما كم بحلي مسجانا يبلون تزبي كل جزء منينن مررن زفت تزبي سلزغوني ترجم يبلون أمارار كم زبنا عند حقين دم لو تأيم تسني زبل زلوا خلا زراربا أنا زقبرو زلوا نسوز زبل زلوا ناي 10% ده يكون ناي تهجر نساتهم quality life ناتهم كم زي محيش كجبر زغل سيستمس ويكا قطباوي بلان حزي يخيدالو بس حزب دما ايكونن حدش نجر نخركب نتك قدم زلمدو انفليشن مالت هيدي زغبركا من هر واغاتاتكو نتق قدم تفلط هيوت كم زي ترخبو يزغبركا اسبيزاتات كابتنا قدم واغا بعصفي بسلسه عصف اندحر وسيخو اتقدم تنبرو زنبركا هيوت كتربو يتخلنيغا سلازي نسخان تتجبر الله خاص قدسه يكون سب ابغزو زبل عند ستيون كم دما غزا خرايو ناي مدحانيتو ناي تمرتون دشجر انتلو خينو ابصر جانتا عينت هليكوبتر غيركا ويا لاند كروزر غيركا تخيد الله وي ون كالو صعد مسيو نتعد بخميري والو زغدس يلنسب انا نفسي كميل ينبري زغدس ስለዚህ ነቲ ተራሰብ ዘገድስ ነገር ስለዚህ ይገብር ዘሎ ተኮነታት አብይ አህመድ ህዝበይ ዘይር ዳአኒ ናይ በሐቅ ተስፋ ዘይብሉ ህዝቢ እናበለ አመረረ ይዘጥፎ ዘሎ የም ዝብሉ ዘሎ መውዳቱ ድማ ጽቡቅ ካውን ከም ዘይክል ይዝንገር ዘሎ አንቲ አብዚ ገለ ካፕተን ፖለቲከኛታት ናቱ ዝበላስ ከስምዑዋ ባገርና አንወደይና የተቃዋሚ ፓርቲ አመራር አባላት የግል ጠባቂዎች አሏችሁ? አሁን ለኝ ዶክተር ብርሃኑስ አለው። የመሰናበቻ አንድ ጥያቄ ላቅርብ። አንተ ሕቶክ ሓተዩ እቲ ካልድ ሓነግደፎ እዛ ሕቶ ስምዑዋ አንድ ምላሽ ብቻ ነው የምፈልገው። እውነት ሐሰት? በኢህአዴግ ስርዓት የአንድ ድርጅት የበላይነት ነበር። አሁን ደግሞ በብልጽግና ዘመን የአንድ ግለሰብ የበላይነት አለ። እውነት ሐሰት? እንታይ ለዓቲት ወሎ ኣብ ግዜ ህወደግ ህወሓት ኣብ ዝነበረሉ ግዜ ማለት እዩ ሓደ ፓርቲ ፀብለልትነት ነይርዎ ኢህወደግ ዝበሃል ፓርቲ ፀብለልትነት ነይርዎ ኣብ ግዜ ብልጽግና ግን ይብለሎ ብልጽግና ኣይኮነን ፀብለልትነት ዘለዎ ሓደ ሰብ እዩ ሓያል ዘሎ ኢሎም ኣብ ግዜ ህወደግ ሓደ ፓርቲ ሓያል ነይሩ ኣብ ግዜ ህወሓት ኣብ ግዜ ብልጽግና ግን ሓደ ሰብ እዩ ሓያል ሓቂ ወይ ሓሶት በሊልዎ እጂ እቲ ፖለቲከኛ ክሳዕ እዚኣ ከባድ ሕቶ ኣይኮነትን ግን ንኽመልሳ ክሳዕ ክንደይ ከቢዳ ተረዩ እውነት يس حكي له حليفلو بزعبا دحاي هيوتو دما تشيك غبر يخم مخنياتو تايلوا زلو زربا قلال زربا سلازي كونت كابز نقصل حنت زربا لنقني بتدغاغامي كت زرب جميرالا نسا دما اذا تيماناي جينوسايد تبل قال كم بحدش تغنطيلا متيالا قدميا غن زياس كسمعوا ታችን ላይ ፕሪቶሪያ ሲፈረም ሶስት ኃይሎች ትልቅ ተቃውሞ አሰምተዋል። አንደኛው ሻዕቢያ ነው። ተخلفنا ብሎ መግለጫ ወጥቷል። ተخلفنا ማለት ተስተጓጓለ። እቅዱ የነበረው የትግራይ ህዝብ ሙሉ በሙሉ ለማጽዳት ስለነበረ የፕሪቶሪያ ስምምነት ተስተጓጓለ አለ። ይሄ ደግሞ አሜሪካን እስከ መክሰስ የአሜሪካ አሻንጉሊቶች ብሎ የፕሪቶሪያ ፈራሚዎችን አሻንጉሊቶች ብሎ እስከ መስደብ ራሱ ኢሳያስ አፈወርቂ ማለት ደርሰዋል። ስለዚህ አንደኛው ሻዕቢያ ነው፣ ሁለተኛው ህወሓት ነው። የህወሓት የመጀመሪያው መግለጫ ካየሽ ፕሪቶሪያን ተቃውሟል። ምናልባት አይተሽው ይሆናል። አይቻችን ነው ማለት ጀመሩ። ከዛ በኋላ ደግሞ ማንም ሓንቲ ነገር ከረዳኩም ነዚያ ሓደ ሲሃም አንክል ዝብል ሲሃምስ አንክል ዝብል ጽቡቅ ገይረ ጽሒፍዋ እዛ ዘረባ እዚያ ድማ ናይ ብሓቂ ናይ ጻድቃን ፍብረኻ ከም ዝነበረት እዩ ዝንገር። መጀመርያ እታ ዘረባ ካበይ መፅያ እዩ ዝብል ዘሎ እዚ ሓደ ካብቶም ጭፍራ ናይ ጻድቃን እንድዩ እንታይ ዝብል ዘሎ for those who are actually interested in words and their meanings and we should on matter as grave as so እንታይ ዝብል ዘሎ ነዚ ዘረባ እዚ ካበይ የምፅዮሞ መጀመርያ እታ ቃል ፕሬዚደንት ኢሳያስ ዝተጠቀመላ ተቃዋሚ እዩ ሰብ እዚ ተቃዋማይ ናይ ኤርትራ እዩ ግን ነገራት ድማ እዞም ፀላእትና መን ምዃኑ ፀላዩ ተፈሊጡ ሰብ ኣብ ኤርትራ ዘሎ ፖለቲካ ክቅየር ምዃኑን እቲ ሃገር ክትህሉ ግድን ክፅዕር ኣለካ ስለዚ ሰብ ኩሉ ድማ ርእሱ ዘለዎ ሰብ ኩሉ ተረዲዩ ወለ ዕላማ ንሃገር ምጥፋእ ምዃኑን ሃገር ተጠፊእካ ድማ ብዛዕባ ዲሞክራሲ ትዛረበሉ ጉዳይ እውን ይብልካ ቀፂሉ እንታይ ዝብል ዘሎ ኣብዚ ኣብቲ ኩናት ናይ ኤርትራ ኢትዮጵያ war mission in Tigray from a defeat of TPLF to peace agreement with TPLF was ተኸሊፉ ስለዚ እቲ ፕሬዚደንት ኢሳያስ ክዛረብ ከሎ to describe the change of Ethiopia war mission in Tigray from defeat of TPLF
to peace agreement with TPLF was تخليفو قبل كله نتي كوينات هو حد كسعار زقبو زنبره نتي مسعارو خليفو بسلام غيرو كم زتكو اي تزاريب نيرو تخليفو إيلو نتو كونتات interrupted كويني إيلو ساعت كان تاجر وايلو ما بتارتيكل صحافة in March 2025 مالتي Ethiopian general ساعت كان changed تخليفو to تخليفنا in an article he wrote predicting that Eritrea and Ethiopia have made their final war preparations. ስለዚህ ተخليፍና ትብል ቃል ካብታ ተخليፍ ትብል ጻድቃን ቀይሩ ንህዝቢ ትግራይ ከጽንት ኢሉ መጽ ከም ዝነበረን እቲ ዕላማ ድማ ኣብ ጎኒ ኢትዮጵያ ኮይኑ ከምትኒ ጄኖሳይድ ንኤርትራ ጥራይ ንኤርትራ ንኣምሓራ ንግበሮም ንሕና ኤርትራውያን ኢትዮጵያ ምዃና ስለዘይ ተርፍ ምባል ኩሉ ዝዝገብሮ ዘሎ ምስ ኤርትራ ኩናት ንክግበር ኣብ ዝተፈላለዩ ኣርቲክልስ ኣብ ደገ ባሕሪ ደገሎ እናበለ ንኩናት ዝጉዝጉዝ ዘሎ ንበዓል እዚኣቶም ድማ ቃላት ዘቀበሎም ንሱ ከም ዝኾነን ነቲ ናቶ ኣጀንዳ ዝደፍኡ ሰባት ስለ ዘለዎ ድማ ከምዚ ገይሮም ኤክስፖዝ ይገብርዎም ኣለዉ እዚ ድማ ኣገዳሲ እዩ ህዝቢ ኤርትራ ክነቅሕ ክኽእል ኣሎ ብዙሓት ዓይነት ፀላት እዮም ዘለውና ንዖም ፈሊጥና በብቦትኦም ተጥቃዕናዮም ድማ ዝሓሸ እዩ እዚ ካብዚ ንቐፅል ኣብይ ኣሕመድ ድማ ነታ ብፃድቃን ገይሩ ዝደሓና ናይ ጄኖሳይድ ካድረታት ናቱ እንታይ ይገብሩ ኣለዉ ስምዕዎም ኣብዚ ጦርነት 1 ሚሊዮን ሰው አለቀ ብለው የትግራይ አካባቢ ሰዎች ነገሩንና እኛ ዝም አልናቸው ያን የሚያክል ሰው ሊሞት እንደማይችል ስለምናውቅ አሁን ደግሞ ራሳቸው ማን የቆጠረው አሉ ከም ትሪእዎ ዘለኹም ኣብ ግዜ ኣብቲ ኩናት ናይ ትግራይ 1 ሚሊዮን መይቶም ክበሃል ከሎ ትዘረባ ክንዱ ሰብ ክመውት ከም ዘይክእል ስለዝፈለጥና ኣይተዛረብናዮምን ሕጂ ድማ በዓላቶም እዛ ቪድዮ እዚኣ ኣቐዳሚ ቤላ ዝተገበረት እያ ኣቀናቢሮም ሼር ገብርዎ ኣለዉ ውሸት ነው እኮ አሉ ራሳቸው ናቸው ከአንድ ሚሊዮን አያለቀ ማስረጃ የለው ጥናት የለው ለማስፈራሪያ ነው ተጨፍጭፈናል ለማለትም አይደለም አመራሩ አስጨርሰ ይላል እዚኣ 1 ሚሊዮን ሰብ መይቱ ትብል ዘረባ እውን ዝኾነ ይኹን ጭብጢ የብላ ትኽክል 1 ሚሊዮን ሰብ ከም ዘይሞታ ነው ይርዳእኒ 1 ሚሊዮን ሰብ ክመውት ከሎ እንታይ ከም ዝመስል ኣበይ ቦታ ተቐቢሮም ኣሎ እንታይ ኮይኑ ማለት 1 ሚሊዮን ሲ ኣዝዩ ብዙሕ እዩ ስለዚ ደብረፅዮን በዓሎም ኢንተርቪው መፅኡ ክንዱ ከም ንዑ ዘረጋግፅ ጭብጢ የለን ብምባል ገሊፁ ነይሩ እዚኣ ድማ ከም ጭብጢ ሒዞም ኣለዉ they said it only to size power እዚ ድማ እቲ ነቲ ህወሓት መርሕነት ናይ ህወሓት ንህዝቢ ትግራይ ኣፅኒትዎ እዩ ኣብ ኣፅናቲ ኩናቱ እትይዎ እዩ ብምባል ንዓታቶም ንምቕንፃል ዝተጠቀምሉ ታክቲክ በዓልመን ፃድቃንን ጉጅልውን ስለዚ ነታ ኩናት ደጋጠመት ናይ ብሓቂ ካፒታላይዝ ገይርዎ ፃድቃን ብኩሉ መንገዲ ተጠቂሙላ እዩ ኣብ ሂወቱ ዝነበሩ ኣጀንዳታት ንምፍፃም ሓደ ህወሓት ደመኛ ፀላኢ ናቱ ስለ ዝኾነ ንዖም ንምፍራስ ኩሉ እቲ ዝገበሮ ኣብ ፕሪቶሪያ ከይዲ ዝፈረመ ንሱ እዩ ስለዚ እቲ ምፍራም ኩሉ ግዜ በቲ ንሱ ዝደልዮ እዩ ህወሓት ግዚያዊ መንግስቲ ህዝቢ መሪፅዎ ዝነበረ ኣየድልን እዩ ብምባል ሓድሽ ግዚያዊ መንግስቲ የድሊ እዩ ብምባል ክውሰን ዝገበረ ንሱ እዩ ንህወሓት ድማ ኣብ ኩሉ መድረኻት ክድምስሶ ዝፈተነ ካልኣይ ፀላኢ ድማ ቀዳማይ ፀላኢ ድማ ኤርትራ ስለ ዝኾነ ንኤርትራ ከበድቲ ገበናት ኣብ ልዕሊ ኤርትራ ክንጥልጠሉ ዝገበረ እዩ እቲ ፅቡቅ ነገር እቲ ዘረባ ብኩሉ መንገዲ ዲባንክድ ወይ እውን እናፈሸለ ይኸይድ ምህላው እዩ አመራር ለመምታት ስልጣን ለመያዝ የማይሰራ ነገር የለም ብዙ ጊዜ ፊገር ነው ብዙ ጊዜ የሚነገረው ይሄ ትምህርት ቤት ወድሟል ይሄ ሰው ተገድሏል ይሄ ተደፍራለች ይሄ ብዝኾነ እዚ ከም ጭብጢ ኣኪቦም ኣብ የዝርዎ ኣለዉ ሶም ካልእ ኣብዚ ኣላ ሓንቲ ኣገዳሲት ዘረባ እዚኣ ዘረባ እዚኣ ተሰሚዕኩማ ድማ ፅቡቅ ጌር ክርዳኣና ይኽእል ኦኬ ጀኖሳይድ ተፈፂሙ እዩ ግን ኣብይ ኣሕመድ ጀኖሳይድ ፈፂሙ እዩ ክብለ ይኽእል ኢሉ ኣብይ ኣሕመድ ጀኖሳይድ ፈፂሙ እዩ ክብለ ይኽእል ትብል ተሎ ባይዘ ወይ ፓተርን ንርእዮ ቅድሚኡ ጌታቸው ምስፋን ኣብ ዝነበሮ ኢንተርቪው እንታይ ይብል ነይሩ ትልበዝሕ ገበን እኮ ዝተፈፀመ ብሻዕብያ እዩ ኢሉ ነይሩ ናይ ኣብይ ኤንድ ናይ ኣብይ ክሮኒዝ ኦር ናይ ኣብይ መከላከያ ገበን ንምሕፃብ እዩ ፃዕሪ ይገብር ነይሩ እሱን ፃድቃንን ባይዘ ወይ ሶ ሓደ ተዋና መራሕ ናይቲ ጀኖሳይድ ምፍፃሙ ርግፀኛ ይኮንኩን ድሕሪልኪ ብትሕትኡ ዘለዉ ሰባት ክትኸስሉ ትኽእልሉ ዕድል ብጣዕሚ ዝፀበበ እዩ ሓደ ካልኣይ እቲ ጀኖሳይድ ዝፈፀሙ ብዙሓት እዮም ካልኦት ኣለዉ እዮም ትብል ተለኺ there is a possibility that ንናይ ትግራይ ጀኖሳይድ መሊስካ ንትግራይ ንምውራር ኣብ ጥቕሚ ክውዕል ዝኽእለሉ ዕድል ትፈጥሪ ትህልውሉ ዕድል ኣሎ እዩ ማለት ዓብይ ሓደ ከራኸረሉ ዝኽእል ነገር እንታይ እዩ ንትግራይ ናብቲ ምስ ሻዕብያ ናውግእ ዝኣተ ኩሉ ሓደ ምክንያት እኮ ኣብ ትግራይ ገበን ስለ ዝፈፀመ እዩ ግዝኣታት ኢትዮጵያ ስለ ዝሓዘ እዩ ክብል ዝኽእለሉ ዕድል ኣሎ ዓብይ ክብል ከሎ ከዓ ያ ምስ ሻዕብያ ክዋጋእ ከለኹ ከዓ ምስ ሻዕብያ ዝሓበሩ ካልኦት ሽግር ዝኾኑ ናይ
عد بتان زخون حيلتات وتقرأ اللو لذي حبيرنا عاتومون موقع أكل توقي يكون عدل زي محلات ناي تقرأ جينوسايد ماليس كعب تقرأ جينوسايد نمفتسام عاب تقميك وعلو زخل عدل اللو مالتي يتاچو زي يجيرو so don't try عين بلو عين النعاسو بلندر سي ان النعاسو بتعم حما بتعم حدقينيا نقريو كنتي كم تريو دلهم جيتاچو ردا تلوخونه ابي احمد نخغبر يا بالجزيره خيدو نيرو تقمتي لهم غنا الجزيره نا ابي احمد جيتاچو ردا نكباسيوم نز بلانز غيرو منيرو ميلوم توم كادراتات نا ابي بزسفح منقديم زارب زلو اتي زغرم كفال جن اتي زغرم اب كوينات ناي تግራይ ዝተፈጸመ ጥራይ ኮነ ከዛርቦም ዝግባ ኣብ ልዕሊ ኤርትራ ዘለዎም ጽልእ ድማ በዚ ኻትሪዮ look at this እቲ ናይ አልጀዚራ ጋዜጠኛ ሓደ ካፕታን ኩሉ ግዜ ከመስግነ የዘብለኒ ab normal giዜ ክሕተቱ ዘይግባኦም ስለ ዝሓተተይ ስምዑ ብዚ agreement the peace deal that you negotiated signed in 2022 that pledged justice for millions of people who suffered during the war in Tigray it's been 3 years and none of the key promises have been fulfilled none of the major players have been held accountable for war crimes in fact many of them are still in positions of power last month you met with Amhara official Demeke Zudu who Human Rights Watch has said continued the ethnic cleansing in western Tigray even after the ceasefire, including, quote, arbitrary detention, torture, forced deportations. How كم تريو دلهم تاي زبل زلو أبو بريتوريا نتيجة بنات زقاتمه فتح وهابهم لتم قداي زخوني زبل سمم عنيرو سلست عمد حرتو بريتوريا مفرامو كساب حجي زخوني يكون زقاتمه يلن كقاتم تخينو دما نتو بريتوريا زفرهم كلت حيلتاتيوم فدرال منغستنا إثيوبيا هو حتى يندحريلكا كلت يوم أبي إثيوبيا يمزلو سلزي حدا كابتو تلوخو እቲ ገበናት ዝፈጸም ኣብቲ ውሽጢ ዓዲ ኣብቲ ጀሪስዲክሽን ናይ ኢትዮጵያ ዘሎ ኣብ ሕጊ ክቐርብ ይግባእ ነይሩ ኣይተገበረን ወላ ሓንቲ ኣይተገበረን እዚ ግን ሓደ ይብሎ ኣሎ ካልኣይ ዝዓበየ ካብቲ ውዕል ፕሪቶርያ ዝፍጸም ብዙሕ ገበን ከም ዝፈጸመ ዝኽሰስ ደመቀ ዘውዱ ዝበሃል ንስኻ ንብልፅግና ወኪልካ ምስኡ ከይድካ ተራኺብካ ነርካ ንሱ ድማ ብዙሕ ገበናት ኣብ ልዕሊ እቲ ተወሪሩ ተታሒዙ ዘሎ ዝበሃል ምዕራብ ትግራይ ኣብኡ ዝፍጽሞ ዘሎ እናፈለጥካ እንታይ ጌርካ ኢሉ ሓቲትዎ ነይሩ ስለዚ እቲ ዘጋጠመ ገበናት ኣብቲ ግዜ ኩናት ዝነበረ ናይ ኤርትራ ኣብኡ ምስ ካልኦት ሓዊስካ ክትከሳ ኩናት ስለ ዘጋጠመ እስከ ደሓንሱስ ኣካል ናይቲ መስርሕ ክትብሎ ትኽእል ኢኻ ድሕሪ እቲ ውዕል ፕሪቶርያ ካብ ዝፍረም ኤርትራ ዘይተኣተወቶ ምስ ኤርትራ ድማ ዘይተሓሓዝ ሽግር ከም ዘሎ ይነግሩ ኣለዉ እዚ ድማ ንእሽተይ ክፋል ጥራይ እዩ ህዝቢ መሓራ ፍሉይ ደብዳቤ ናብ ፍሉይ ፅሑፍ ኦፕን ሌተር ናብ ሓሰን ማህዲ ናብ አልጀዚራ ፅሒፎም ኣለዉ ብጉዳይ ናይ ትግራይ ክንዲዚ ክትዛረቡ ከለኹም ጉዳይ ናይ ኣምሓራ ሓንቲ ግዜ ከተልዕልዎ ዘይምኽኣልኩም ቅንዕና ዘይብልኩም ምዃንኩም ዝብል ኣብ ኣምሓራ ዝሓለፈ 30 ዓመት ኩሉ ዓይነት ገበናት ይፍጸም ነይሩ ሕጂ ድማ ዝኸፈ ዘስካክሕ ነገራት ይፍጸም ኣሎ ብዛዕባኡ ግን ሓንቲ ሕቶ እውን ሓንቲ ነጥቡ እውን ክትለዓል ኣይከኣለትን ስለዚ ንበዓሉ እዚ ዘሕዝን ምዃኑ ተቐይሶም ነጊሮም ኣለዉ እጂ ጌታቸው ረዳ እንታይ ክብል ክፍትን እዩ ናበይ ከዝሮ ይትፀገም ረይዎ can Tigrayans possibly believe that you are working in their best interest when you're meeting one of the men who is responsible for them having lost their land? Is that unheard of elsewhere? If you are interested in resolving this crisis, you have to deal with people who are in charge now. I believe the federal government needs to dismantle any Amhara administration in occupied areas in Western Tigray and other parts of Tigray that are still occupied by the Amhara. And if I have to make sure that the people have their opportunity to come back home, you have to work with the federal government and work with people. This is the problem, Getachew. You seem to change your tune. You have to change your tune. No, I have to swallow my pride. Not just swallow. ብሓፈሻ ከም ትሪእዎ ዘለኹም ኣብዪ ኣሕመድ ኣብ ኣንጻር ኣብዪ ኣሕመድ ተሪር ዝኾነ መርገፂ ከም ዘይብሉ እቲ ኣምሓራ ሒዝዎ ዘሎ ገዲፉ ንትግራይ ከረክቦ ኣለዎ ነዚ ንምግባር ድማ ምስ ኩሎም እቶም ምስ ፈደራል መንግስቲ ምስ ካሊ ምስ ኩሎም ክንሰርሕ ክንክእል ኣለና ይብሎ ኣሎ እቲ ጋዜጠኛ ድማ ተቐቢሉ መርገፂ ካብ ብጣዕሚ ኢኻ ትቐያየር ግን ጌታቸው ረዳ ትዘገርም ንሱ ይብሎ ኣሎ ኖ ነቲ ኩርዓት ናተይ ክውሕጦ ኣለኒ ኣብዚ እዋን እዚ ንተጋሩ ክጠቅም እየ ዝብል ዘሎ ግን ተጋሩ ድማ ከም ትሪእዎ ዘለኹም ኣት ዲፍረንት ስቴጅስ ቤላ ገይሩ ሓሪሞም ኣሎ ስልጣን ካብ ዝሕዝ ነዊሕ ገይሩ ዝረአ ነገር ኣይገበረን እንትርፈቱ ናይ ሓራ መሬት ተባሂሉ ዕግርግር ንክገብር ዝደሊ ሓይሊ ምጉስጓስን ስብረት ዝብል ፓርቲ ናይ ብልፅግና ተልእኮ ዘለዎ ፈጢርካ ኣብ ትግራይ ምትእትታው ንክትገብር ምድፋእን ካብኡ ዝሓለፈ ወላ ሓንቲ የለን ታንኮ ዝገበራ እንተሎ ህወሓት ወይ እውን እቶም ህወሓት መራሕቲ ንሻዕብያ ይሰርሑ ኣለዉ ትብል ንግሆ ምሸትን ፕሮፓጋንዳ ንዓ ምግባር ጥራይ እዩ ብዝኾነ እቲ ዘሎ ኩነታት ነዚ ይመስል ሕጂ ናብቲ ናይ ንዓታቶም ሕማም ርእሲ ዝኾነቶም ኣርእስቲ ክንሰግር ቅድም ግን ኣብ ትግራይ ዘጋጥም ዘሎ ዝብልዎ ዘለዉ ስሙ
አነት ሸቡልን ክብል አትሪሩ ተቃይሞሎም እቲ ፕሬዚደንት በወገን መንግስት ፌደራል ተግባራዊ እገዳታት ኣብ ልዕሊ ትግራይ ከም ዝተጀመረ ኣፍሊጦሎም መሰል ዝኾነ ካብ ፌደራል ናብ ትግራይ ከኣቱ ዘሎም ጉዳያት ተኸልኪሎም ከም ዘለው ዝገለጸ ጀነራል ታደሰ ወረደም እዚ ድማ ትግራይ ተስፋ ቆሪጻ ተገዲዳ ናብ ግጭት ንኽትኣቱም ዝዓለመ ሓደገኛ ስጉምቲ መንግስት ፌደራል ምዃኑ ሓቢሮሎም ፕሬዚደንት ጊዜያዊ ምምሕዳር ትግራይ ኣብ ትግራይ ዝረኣዩ ዘለው ጸገማት ኣብ ምፍታሕን ልዕልነት ሕጊ ንምርግጋጽን ጊዜያዊ ምምሕዳር ትግራይ ኣበርቲዑ ክሰርሕ ኢሎም እቲ ዓመቱ ኣውፂሮሎ ዝበለት ፕሬዚደንት ሙሉእ ብምሉእ ክትግበር ብዘይምኻሉ ተነጻጻሪ ሰላም ኣብ ምምጻም ሓሊፉ ኣብ ጉዳይ ናይ ትግራይ ኣከቢድ መድረክ ከም ዘሎ ድማ ሕጂ እውን ይንገር ኣሎ ኣብይ ኣሕመድ ድማ ኩሉ ዓይነት ሕፅረታት ይገብረሎም ከም ዘሎ ይዝንገር በት ኣገይን ህዝቢ ትግራይ ግን ካብ ተሓሸውየ ክወፅእ ኣይከኣለን ግፍ ኣብ ብርሰት ህዝቢ ትግራይ ኣብ ጥፍኣት ህዝቢ ትግራይ ንእሽተይ ድኾን የድሕነና ኢልና ስለ ዝሓሰብና ንዕላማ ናይና ናቶ ዘለ ትማሊ ህወሓት ንምንታይ ዝውቀስ ነይሩ ፀላእ ወዚሑ ሰለስተ ትግራይ እንተኸይብና ንምንታይ ፖለቲካ ስራሕ ዘይሰራሕኩም ንምንታይ ዲፕሎማሲ ስራሕ ዘይሰራሕኩም ኢሉ ትማሊ ዝነቅፍ ዝነበረ ህዝቢ ከዓ እንደገና ፀላእ እንተቐነስካ ተወሰነ ቦታ እንተኸፈትካዮ ንምንታይ እያ ዘይተኸበብና ኢሉ ይገጥመልካ ዓሉ እዚስ ፖለቲካ ኮይኑ እዚስ ነፋላይ ክቀርብ ይግባእ ትማሊ ፋኖ መንገዲ መርሓ ናይ ብልፅግና ኮይኑ ተጋጊኡ ኣትዩ እንድሕር ትግራይ ጨፍጭፉ ኮይኑ ናይቲ ጨፍጨፎ ይሕተት ህዝቢ ግን እዚ ተራስሒው ምስ ትግራይ እንተዓረኸስ مس فانا نمتاي تعرف نمتاي فانا وصل عادي تقولوا سو خيدا انت اتمثل لا يمسلكم تاطم نحو حتى دحن دحر كوينا تا معرام ملاس هو حتى دحن دحر كوينا هو حتى قراي بمدحانه بوليس كورن زنون عريزه انا دحر كوينس هو حد كفرس لندلنا سلطان كمصل اندلس كهو حد دحنس ولا بلصقنا تقراي يورر كهو حد دحنس ولا بلصقنا لا يغور صمدو ነው يتمسو صلا ابزحو تخو زبال ما ناي بحكي شرب زخونه زربا ناي غدفاي ناي بحكي صبو زخونه تصمدو كميلي تاساسر كم زلو ህዝብታት ቀርና አፍሪካ ምርግጋጺ ህዝብታት ኤርትራ ኢትዮጵያ ሱዳን ጅቡቲ ሶማል ናብ ሓደ ብምስማር ንሐዋሩ ዞባ ሰላም ከም ዝህልዎ ምግባሪ ከምትን ብዙሓት መሲልዎም ዝጸንሐ ጽምዶ ዕላሙ ጸቢብ ኣይኮነን መፈጸምታው ድማ ግዚያዊ ይኮነን ህዝብታት ዞባ ዝንተ ተሓባቢሩ ጥራዩ ሓባራው ሰላም ቅሳነትን ምዕባለን ክረጋገጽ ዝካል ግርም ንቐጽል ኣብዝኻ حتى أنت بدلنا دكتور جبر دولة أيتقولنا أيتعنقفنا نحن حزبنا خنا دحين زبلو أنت أيتبلوم إذا ما أدي سوا زلو إيرترايان تبلك كلام. كم تري وهم زلهم نحدا دكتور جبر زبهال تايلم حتولو نحن مسأب بخينا سرعة كنكير ندل زلنا لولا وندو قالوا ده يتبلونا حزبنا خنا دحين مسأب بخينا كنكيدنا نزبلو زلو أنت أيتبلوهم نزبل زي تعاون دكتوريو نسزبلو زلو سمعوا. Eden, as a catalyst for the article Zia, the Eritrean Nationalist Zia, Hiji, the Eritrean Sovereign Defense Task Force, Eden, as a catalyst for democracy, justice, and rule of law. Hiji, ta l'ilawnet tayu, Hiji, l'ilawnet مكلخال ديمقراطي بإرترا لعلنا حق بإرترا فتح بإرترا نخراقت مسرتي ويتي تدعشمو زي ديتيل زغنا دعشمو هو ما زي عبي حجي تي زولت تزل على بتاع ما قداسي مخرياتو حتى فتحي حتى ديمقراطي حتى لعلنا حقي عبل علاوي تهاجريس فتح يا ما تقاوي يقولون حجي سنوات كتاب ستخلي غي وراتو فتحي ديمقراطي لعلنا حقي عبل علاوي تهاجريز دي الرقاقات حجي بقى كم ترو ستيتمنت نحرو سيدكايا مالتيو زربايا بلان لولاويت هاجر تزيبلكا ديمقراطي زبهال أبي كوينكا هاو تتقبرو مثلا يرسو سانة تزيبلكا ديمقراطي زبهال تنسواي تراي كون زخل مغنياتو لولا وحجر تدي كوينكا بزعبة مسألاتنا هاجركا دليتاتك ختصمرون أي تغلنيها زي ما زلهم مسأبي صيفكم ما غير دلهم مسأبي غيركم ما دلهم كا عبد عيدي مزيالا عبزيا نا مسأبي يخونكم نزبي إرترا خطاركم مالتي كلمة سبيا بأخصني أنا كلمة سبيا لكم الله مسأبي خونكم سرقوا بوليتيكا أفتها ما خلاص مرة خاتيدرالي أبغى أصنعكم يعني. تقاومتهم زي ما سمعوهم كلها سبت ردي والله إيرترا تقدسو
ሉላዊት ኤርትራ ተገድሶ ናጽነቱ ዝኹሉ ዋጋ ዝተኸፈለሉ ዘገድሶ ሰብ ዋላ እውን ዲቕ ዝበለ ተቃዋማይ እንተነበረ ናይ አብይ አሕመድ ግልጽ ዝኾነ ሃገር ምውራር ከምዚ ዓይነት መንፈስ ዝፈጥር ንአቢ ድማ ከነመስግኖ ዝግባአና ምክንያቱ ንኤርትራዊ ኣብ ኤርትራውነቱ ንኽሰምር ዝገብር ዘሎ እቲ ዕንደራናቱ ብጀካቶም ሽዩታት ዝበፅሐ ኤርትራዊ ኣብ መስመሩ ተመሊሱ ኣሎ ንመለስ ሓንቲ ብዚያ ለንቀነ ሰምዓ ዘለኹ እያ إذا مرات نصير عندي خيط دم تعقوس عجار ريكم نحا كافر مغورهم كفتكم دينا ماني كعب تحت كده توقيع عملي خندق علي مستم بوليس تاركب عليهم مسلني قدامي تعيط توقيع عملي صحك قدامي تقور أصنع عيلة أهلي هاي قرمكم توقيع عملي بس كان أمل وعقب أكيد أنا حسد وينكم يزوم زيرو دلهم أقول لكم خمس خي بخمس خي أنا أقول لكم ترى فيكم كان منك زيرو ده بالكتغير عجوا ويدت تكال خفت أنا هاي تبله مونيكاي حركة السنة أوي بارك رفس خفت بارك رفس መጀመሪያ ኣብ ኖርዌይ መንግስቲ ኖርዌይ ምስ መንግስቲ ኤርትራ ብቐረባ ዝሰርሑ ዝነበሩ ዝበሎም ሰባት ወረቐቶም ክምንጥል ምዃኑ ዝገልጽ ሓበሬታ ክንሰምዕ ቀኒና ሞኒካ ድማ ከም ትሪእዎ ዘለኹም ካብቲ ዓዲ ክትጥረዝ ትኽእል ዝተባህለት ኣይትመስልን እያ ዘላ ወላ እኳ ወረቐት መፂኑለ እንተበለት ኣይ ዶንት ኖ ሓደ ካብቲ ኣብ ሂወተይ ኣነ ብዙሕ ግዜ ዝጎስጎስኩሉ ኣብዚ ቻነል እንታይ እዩ ሕማቕ ነገር ክመፅእ ይኽእል ኣይትፈልጥን ኢኻ ተዳሊኻ ፅናሕ ቁጠባኻ ድሉ ክኸውን ክኽእል ኣለዎ ዝኣክል ገንዘብ ስደተኛ ኢኻ ብዘይ ገድስ ኣበይ ዓለም ኣለኻ ስደተኛ ኢኻ ሃንደበት ዝኾነ ክመፀካ ይኽእል ተዳሎ ይብል ነይረ ቅድሚ 5 ዓመት 6 ዓመት ከምኡ ይብል ነይረ ቪድዮ ገብር ነይረ ኩሉ ግዜ ድማ እያ ከምኡ ዝብል ስለዚ ከምዛ ሳትብሎ ዘላ if you are prepared you're not sure እንታይ ከጋጥመካ ከም ዝኽእል ኣብ ሂወት ኤውሮጳውያን ድማ ምናልባት ነዚ ከም ምክንያቱ ጠቂሞም ኣለዉ ስደተኛታት ማራዮም ፀልዮም ዘለዉ so they're gonna do many things ብዙ ነገራት ከጋጥም ከም ዝኽእል ምግማት የድሊ ተዳሊኻ ምፅናሕ ድማ ከምዚ ንሳ ኮንፊደንት ኮይና ትዛረቦ ዘላ ከምኡ ከምኡ ከጋጥም ከም ዝኽእል ምግማት የድሊ ስለዚ እቲ ናታ ትብዓት ኣነ ገሪምኒ ኣሎ ከማይ እንተኮይንኩም ናትኩም ርእቶ ግበሩ ብሓቂ ከምዚ ዓይነት ዓበ ብድሆ እዩ ዓብይ ስጉምቲ እዩ ግን she took it normally በቃ ተዳልየ ስለ ዘለኹ ብዓደይ ክምዕብል ክእል ትብላ ኣላ ኣምላኽ ሓግዝ ክኽብላ ይደላኒ ምክንያቱ እቲ ኩነታት ናታ ብቐረባ ስለ ዘይፈልጦ እዚ ንትን ክብል ኣይክእልኒ ካብኡ ቀፂልና ነዚኣ ጥራይ ርኢና ክንውዲ ኢና እዚኣ ሪኢኹም Burundi, Charles Kagimo of Uganda. ከም ትሪእዎ ዘለኹም ኣብ ሩዋንዳ ቢንያም ብሉፅ ተቐዳዳማይ ናይ ኣፍሪካ ተባሂሉ ተረቂሑ ግን ኣጋጣሚ ስለ ዘይነበረ ኣብቲ ሽልማት ካልእ ሰብ ወሲድዎ መስለኒ እቲ ናቱ ብዝኾነ ኣብ ሩዋንዳ ቢንያም ከምኡ ድማ ሃገራዊት ጋንታ ኤርትራ ድማ ብልፅቲ ጋንታ ተባሂላ ካብ ቢኒ ከይወፃና ከለና ምናልባት ነዚኣ እውን ምሳል ከብለልኩም ሓንቲ ሪፖርት ወፂኣ ኣላ ካብ ኤርትራ ካብ ብዛዕባ ቢኒ ካብ ኢንተርማርሽ ወፂኡ ናብ ሓዳሽ ኤንኤስኤም ዲያዋላ ኤንኤስኤን ትበሃል ክለብ ኣትዩ ከም ዘሎ ዝገልፅ ሓበሬታ ወፂኡ ኣሎ ኤንኤስኤን ትበሃል ሳይክሊንግ ቲም ከም ዝኣተወይ ዝንገር ዘሎ ኣብዚ ኸትካዮ ይቕናዓካ ብዛዕባ እታ ክለብ ኣብ ዝርዮ ኣብ ካልእ ሓበሬታ ከምፃልኩም እየ ቢኒ ኣብቲ ኸትካዮ ይቕናዓካ ጥራይና ክንብል ንደሊ ፅቡቅ ዕድል ንምነየካ ካብኡ ቀፂልና ተወዳደርቲ ናትና ከም ንሪኦም ዘለና ዓበይትን ግሩማትን ተወዳደርቲ ናትና ኣብ ሜዳ ጥራይ ዘይኮነስ ኣብ ባህሎምን ኣብ ሃይማኖቶምን ዘለዎም ኣኽብሮት እውን ክብሪ ዘውህብ ፅቡቅ ዝኾነ መንፀባረቂ ናይ ባህልና ዘርኢ ስእልታት ርኢና ኣለና ብዙሓት ድማ ከምኡ ከውፅኡ ርኢና ንግደት ናይ እንዳ ማርያም ኣብ ኣስመራ ነይሩ ማርያም ፅዮን ሕዳር ፅዮን ማለት እዩ እንኳ ወብቃዓኩም ንኩልኻትኩም ኣብቲ ኣውደ ዓመት ተሳተፍኩም ንኩሎም ነቲ ኣውደ ዓመት ናይ ሕዳር ፅዮን ተብዕሉ ክርስቲያን ድማ እንኳ ኣብ ዝብቃዓኩም ክብል ይደሊ ናይ ብሓቂ ደስ ዝብል ተስፋ ዝህብ ስእልታት ካብ ኤርትራ ወፂኡ ኣሎ እንኳ ሓጎሰና ክብል ይደሊ ንዓመታ ከምዚ እዋን ብሰላምን ብቕሳነትን ኣብ ምዕባለን ግዝጋሰን ይራኽበና እናበልኩ ናይ ሎም ኣርእስቲ ኣብዚ ክውድእ ምዛ ደርፊ ካብ ኤርትራ ዝረኸብኳ ድማ ክውድእ